እንዳሉ ስንሶንኩስ ምንነት أنا اندارو زرقو حدن أنا يبل بسيكت مخونك أنا يبل أنا الكافة ألو أنا يبل أنا الكافة ألو ورسايكا أنا يبل أنا قتل أنا يبل أنا مود حامط أنا يبل أرحقون ملو دوز بلا أتعبون متكلو أنا والده زي سكر حتوري كلهم ودي إري أنا يبل أنا لا يسناي أنا يا زيت بلانتا زي بحالي بدك موش تلمحوت غداري أنا انت الكهتر تقام اللو مش لوسخة سنف كويلو أنا يبل قزم كمن بسا أنا انت الكه يبلون أبسا أنا يبل أنت حالدكي أنا يبل كلنا تكعب أنا يبل كلنا تكعب أنا يبل أنت حالدبي أنا يبل حدنتك يعبي أنا تكعب يبلون أبسا أنا يبل قزم كمن بسا سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنا يوم لو مو كم وترو نخلنا كتكم زخل كمهرنا زخل أقداس النزلو نزوبانا عبد الواز قبر زلو بدرجة عالم جناب زوبانا دما عبي ترجم زلو زيناتات كنرينا مچم عالمنا بزوانه زي كم معلتنا معلتي بزح أقداس النزلو في أميتاتي في أمزلو ناي ريبورت نقبر نخل كمان شجري زلو بزخانة جن مريض كاقدن ريبورت نقبر سلزلكا نعنا يبقى عزبال كوحيزة غريبا له أبزنا إلو متحسته دما سفح زبالة ريتو يكلوانا لايك قبرو سبورت قبرو إثيوبيا أنت أرير ترى تخوض زلا ناي بحكي زقرم كريا كم فتنينا أمريكا أبكرنا أفريقيا قاتي موازولو جو بوليتيكاوي كنتات مرجعتاتا نخط استغاقل دقددا دولي يمثل الزيد ماني يرترى بخميكس الوايو كنرينا بتوساقي أب كرنا أفريقيا ترى يكونن أمريكا تمساسالي قدل أقاتي موازولو أكال أفريقيا أون كنرينا بزي مقان زنترينا أمريكا مرقز إتاتا ولا أكايدا أنت أرير تراون كتكير كم تغل زتنبك كنتات الله of course كقبرودي ما يقبرون كالارسي جن نزوون كريا كم فتنينا ስለዚህ ኣብ መወዳእታ ድማ ኣብ ዞባና ብፍላይ ካብ ኢትዮጵያ ናብ ኤርትራ ኣቕኒዑ ዘሎ ፕሮፓጋንዳ ሓንሳብ ብዛላንበሳ ሓንሳብ ከምኡውን እዚ ናይ ግብረ ሰዶማውነት መልሲ ተዋሂብሉ ናተይ ሪቶ ድማ ክከታተሎ ስለ ዝኮንኹ ናተይ ሪቶ እውን ኣብ ክፍትነ ስለዚ መጀመርያ ግን በዚያ ቪድዮ እዚኣ ክጅምር እየ because this is very very important ኣብዚ እዋን እዚ listen now and like and support ምግባር أبالات نايز channel كونوا دما after join تقبر تبل زلا comment section زلا نزل تحتاج فيديو زلا join قبروا VIP group تخوينكم دما دبلزه. Smoke rose above the Yemeni port city of Hodeidah in late July as the Israeli Air Force carried out a series of strikes on transportation and energy infrastructure. The operation, which إذا تري نريو زلنا كأي بحريو ناي satellite images إيه بحري حدا كابتوم بيز زخونة روت ويكا منجدي ناي نجدي ناي عالميو يس إذا أنت حدش كوينو كتب ليه أو حدش هيكونن حدش نجرجد مليز اللعو بفلا أمريكا أبكي بحري أبزك زوريانا قاتي موازلو ودكت كل تناتا كل نجار بوليس ناتا أفكارنا أفريقيا هنا بكال عالم ده ما جمعت ناخد جبرو ليز جبرو زلو listen now carefully. Marked Israel's first direct involvement in the country came in response to Houthi strikes against Tel Aviv the week prior. Yet such strikes also occur in the context of the broader Red Sea crisis. In October 2023, in response to the Gaza conflict, the Houthis began a partial blockade of the Bab al-Mandab Strait. مجمريا زرقة هنا هوتي كتري واللهم أبي زلو ميت خاميتي فتنة نايزلو حوتي مس أمريكا نوح سخونة تاريخ اللوم أبزنز حلفة 10 عامات كا فيت مس أمريكا من البعض علمنا لوميا ريبورتنا حوتي تسمع زلا بتدقاقامي مغنياتو محنقونا ينقدس لاستفتري مبر حوتي كاب كتشن 10 فيت مس أمريكا ترى يكون مس كلن حقرات عرب إمارات وسيخكا كبون سعودية تركبان كلن تلفن تاوزلوا جبسون كلها يتركبوا زنبرت أبو تساتف نيرن أبتكونا تي إيرتراون إمارات ودب عسب تتكم كم زنبرت يفلت أوكي دحرية إيرترا غلطي فيها بتيقة تتصقمنا يمنجن كسب حجي زلوا
ኣብዚ እዋን እዚ ሑቲ ወርልድ ሄድላይንስ ዝገብር ዘሎ እዚ ሄድላይንስ ወይ ከዓ ናይ ዓለም ዜና ኮይኑ ዘሎ ምክንያቱ ንነፍሲ ወከፍ ዜጋ ኣብ ጅቡ ኣብ ገዙ ኣብ ቁጠቡ ፅልዋ ዝፈጥር ስጉምቲ ይወስዱ ስለ ዘለው ኣሜሪካ ነዚ ጉዳይ እዚ ምስ ኩሉ ናይ ባሕሪ ኔቪ ናይ ሓይሊ ባሕሪ ሱፐር ፓወር እያ ትበሃል ኣሜሪካ እንታይ ወሪድዋ ግን ነዚ ኩነታት ክትቋፀሮ ዘይካለት መፍትሒ ናቱ ከንታይ እዩ ኣብዚያ ዕምቆት ዘለዋ ቪድዮ እዚኣ ስምዑዋ By January 2024, traffic through the Red Sea had halved, drawing the ire of the West. The United States launched Operation Prosperity Guardian, deploying a carrier strike group alongside 20 regional and international allies. The Americans had planned to take the fight directly to the Houthis, whereas their European allies sought to provide escort missions through their own separate task, named Operation Aspides. Okay. ኣብቲ እዚ ሕልፍ ኢሉ ዝነበረ እዩ ናብዚ ናይ ሕጂ ባክግራውንድ ክንፈልጥ ስለ ዘለና ኤውሮፓ ይኹን ኣሜሪካ ነዚ ጉዳይ እዚ ስቕ ኢሎም ኣይኮኑን ርዮሞ ዝከኣሎም ገይሮም እዮም ጠጠው ከብልዎ ኣሜሪካ ፕሮጀክት ወይ እውን ሓደ ክዳን ጌራ ነራ ፕሮስፔሪቲ ጋርዲያን ዝብል ሽም ሂባቶ ነራ ኤውሮፓ እውን ከምኡ ተኣኻኺቦም ናቶም ሓይሊ ገይሮም ክምክቱ ፈቲኖም እዮም እቲ ናይ ሑቲ ሓይሊ ግን ጠጠው ከብልዎ ኣይከኣሉን ምክንያቱ ሑቲ ካብ ገዙ እዩ ዝዋግኦም ዘሎ ካልኣይ ድማ ሑቲ ክሳራ የብሉን ዝነበሮ ሂወት እዩ ዝቕፅል ዘሎ እዚኦም ሃገራት እዚኣቶም ግን ሰፊሕ ዝኾነ ክሳራ እዩ ዘለዎ ወታደራዊ ዓቕሚ ኣብዚ ቀሪቦሞ ዘሎ ዲስፕሮፖርሽናል ወይ እውን ዘይተመጣጠለ ዓውደ ኩናት እዩ ዝበሃል ሑቲ ዝዋግኦም ዘሎ ብሕሱር ድሮናት ብሕሱር ነፍሲ ቀትለታዊ ጃልባታት ከምኡ ድማ ባሊስቲክ ሚሳይልስ እዚኣቶም ዝምልስሉ ዘለዉ ድማ ነፍሲ ወከፍ ሚሳይል ናይ ኣሜሪካ ልዕሊ $1,000,000 ይዋጋ ካብ 1 ሚልዮን ክሳብ 4 ሚልዮን እዩ ነዚ ንምምካት ስለዚ መጠን ነዊሕ ዝቐፀለ ቃልሲ ኣሜሪካ ትሰዓር ምክንያቱ ናይ 2,000 ናይ 3,000 ድሮን ከተጥፍእ ናይ 1 ሚልዮን ናይ 4 ሚልዮን ዶላር ትኩስ ተለኻ መን እዩ ዝስዕር ዘሎ ነቲ ድሮን ህረሞ ይትረሞ ንሱ እዩ ዝስዕረካ ዘሎ ምክንያቱ ዓቕልኻ እዩ ዘፀንቅቐካ ዘሎ ዓቕምኻ እዩ ዘወዳእካ ዘሎ እሞ ከዓ ኣብ ናይ ሎሚ ግዜ ነፍሲ ወከፍ ሚሳይል ንኣሜሪካ ኣገዳስነት ኣብ ዘለዎ ግዜ ስለዚ እዚ ኩናት እዚ ኣሜሪካ ክትቋፀሮ ይካላትን ኣብቲ ዞባ ድማ ኣብ ፅልዋ ሑቲ ረሌቫንስ ወይ ከዓ ኣገዳስነት ናይ ኤርትራ መሊስያ የዕብያቶ ቢኮዝ ብዙሕ ክፋል ናይቲ ንግዲ ምስ ሑቲ ክትረዳዳ ይትኽእልኒ ኢኻ ግብረ ሽበራዊ ኢሎም ስለዝኣመኑሉ ኤርትራ ነቲ ዘለዋ ወገን ክሳብ ሕጂ ሰላም ከም ዘለዎ ኩሉ ግዜ ሰላም ዝሓለዎ እዩ ግን ኤርትራ ኣክቲቭ ስለዘይነበረት ኣብቲ ኩነታት እቲ ኩሉ እቲ ዝነበረ ኣብቲ ቦታታት ብመንፅር ናይ ካልኦት ዝግበር ነይሩ ሕጂ ግን ኤርትራ ካልኦት ኣክቲቭ ኣክተርስ ክመፅኦ ጀሚሮም ኢራን ቦታ ይደልሎ ራሽያ ቦታ ይደልሎ ቻይና ቦታ ይደልሎ ኣሜሪካ ድማ እዚኦም ሓይልታት እዚኣቶም ኪኖቲ ዘለዎም ፅልዋ ክኸዱ ይትህልን እያ ዘላ ስለዚ ነቲ ናይ ኣሜሪካ ናይ ኤርትራ ስርዓት ንክትቅይር ኩሉ ዝገበረቶ ኣይሰለጠን እቲ ንሳቱ ድግፎ ዝነበረት ሓይሊ ኣብ ኢትዮጵያ ፅኒኢልና ንሪኦ ናበይ በፂሒ ኣሎ استراتيجي ناتا نخت علي تجديد الله even مس جبت تقبروا زلا ديل بس ما كان كرينا سنهلنا خنقركم 6 months on, however, the Houthis remain undeterred, and more than 100 incidents have been reported with no end in sight. On the contrary, June saw a significant spike in attacks on shipping. The sinking of the MV Cutter, the second major vessel sunk by the Houthis since the start of the crisis, drove insurance premiums sky high. Not necessarily outgunned, but certainly outmaneuvered, the US Navy finds itself in the most intense naval engagement since the Second World War. Warfare is expensive, and the operation costs are already amounting to close to $4 billion. Yet Washington has made little to no progress in the fight against the Houthis. حجنتايو تي أمريكا بخل وجنيات خسر زل حدا 500 هاوت نايت نقدي كل اللي لو خيس لزلو من نبابرو كبير له أمريكا ما كنت طبعا عالم كرجاجة اتدل هجريا because كم نقدر تغصب هجر سلزونت أم كلها تشاينا كم اتدل ياجن تشاينا نيجزيوك أنزا كتسعور تخليها اتقانزاتي كاب أنا لعن أمريكا إسرائيل نهرم سلزلو أمريكا تفتح يو نسافة إيران تشجر أنا سلذي فطركو أبز قدايزي إذا يتولوني زعينو تكايدنا تشاينا ندر لنا بخاله زرار بعد ما نايتشاينا مراخب دمك حلفة خلوا هي الرمان ينزلوا تلزي حوت هو النص أرزخانة مرجعي زلوا إسرائيل بس إسرائيل نزت تحابا برزلوا كامباني تاتن حجراتن يتارجت زك برزلوا تلزي تشاينا راشا ناي راشا بفلاي كم دليتن ينزل حلفة زلوا أمريكا يوروبان disproportionate ويكا بزي تمتعطنا من جدي اتو واقعن السنين دخفلوا زلوا اتو وتهدروا عقمي ويون حيل بقى عقمنا أمريكا دما كبير ينكت بدهم هنياتو اتعودوا كينات أبحرقين كخت واقوت خلاي كونن مريت يدليكا أبيناي مريت كن كهاخت واقع إيرترا وجيبوتي كتبوا ما يتخدنا معناته حنت ميسايل ناي
ናይ ሑትን ታሪሞም ታከታ ሃገር ክትጠፍእ ትኽእል እያ ኤርትራ ድማ ብዙኾነ ይኹን መርገፂ ምስኣቶም ክሰርሕ ኣይትኽእልን እያ ኤርትራ ሓደ ፖሊሲ ናት ኣሎ ብዙሕ ሰብ ዘይንርድኦ ሓደ ግዜ እውን ደስ ዘይብለና ፖሊሲ ፕሬዚደንት ኤርትራ ኣብ ገለ ነጥቢ ኢልዎ ዝነበረ እስከስምዕዎ ኣብዚ ምናልባት ዝኾነ ድጃሃር ሓይልን ድሕር ኣሎ ኮይኑ ንሕና ኣብ ቀፅርታት ምእታው ኣብ ታሪክና እውን የለን ንሓርነት ክቃለስ ከሎ እዚ ህዝቢ ናይ ሃይለ ስላሴ ስርዓት ካብ ደገ ምፅኦም ኮፍ ኣቢሎሞ ድሕሪ ካልኣይ ኩናት ዓለም ኤርትራ ናፅነቱ ይግብኦን የድልን እዩ ተባሂሉ ኤርትራ ግን መኪቱ መን ደው ኢሉ ነይሩ ምስ ኩለን ሓይልታት ናይ ሃይለ ስላሴ ስርዓት ደገፋ ዓለማውን ዞባውን ዝበሃላ ኣብ ጎኒ ኤርትራ ደው ዝበለ ነይሩ ድመን እዩ ኤርትራ እንቲ መሰላቱ ተቃሊሱ ሶቪየት ሕብረት ናይ ሽዑ መፅኡ ደርጊ መፅኡ ተባሂሉ ተቢሉ ኣብ ቀፅርታት ኣይኣተወን ሓግዙኒ ያብሉኒ ኢሉ ኣብ ቀፅሪ ከይዱ ካብቲ ቆሪኡ ናብቲ የኸደን ድሕሪኡ ዝመፀት ተፈላለየ ምዕባለታት ንፋስ በዚ መፅእ ወብላ በዚ መፅእ ተፈላለዩ ኣሰላልፋታት ተፈላለዩ ፀወታታት እናተኻየዱ ከለዉ ኣብ ከምኡ ዝኣቱ ህዝቢ ይኮነን ዘርብዖ ዝፈልጥ ናበይ ከይድ ከም ዘሎ መኣዝኑ ብግቡእ ዝርዳእ ክትሰዓድ እውን ዘይከኣል ህዝቢ ስለ ዝኾነ ኣነ እንታይ እየ ዝብል እቲ ሃናፂ ወይ ኮንስትራክቲቭ ንብሎ ዝምድናታት ኣብ ትሕቲ ዝኾነ ይኹን ኩነታት ከነዋድቆ ይብልናን ከነወንዝፎ ዘይብልና ጉዳይ እዩ ዝተባህለ ተተባህለ እውን ክነብል የብልና I think እዛ ዘረባ ፕሬዚደንት ኢሳያስ ተዛረባ ነቲ ፖሊሲ ናይቲ ሃገር ብቕልል ዝበለ ወይ ከዓ ብሕፅር ዝበለ እትገልፀ እያ ኣብቲ ዞባና ጅቡቲ 6 ሃገራት ሱፐር ፓወርስ እንጊድ ኣሎ ንብል ኣለና ሱዳን ሓይልታት ካብ ነዊሕ ዓመታት ይፃወቱ ነይሮም ኢራን ድዩ ዝኣቱ ሓንሳብ ስዑድያ ድዩ ዝኣቱ ኢማራት ድዩ ዝኣቱ ኣሜሪካ ድዩ ዝኣቱ ካልኦት ሓይልታት ይኣትዎ ነይሮም እዮም ካብ ቀደም ኢትዮጵያ እንታይ መዘረባ ደሊና መጋበርያ ናይ ኣሜሪካ ናይ ካልኦት ሓይልታትን ኢትዮጵያ ንባዕሉ ሕጂ ድማ ብኢማራትን ብገለን ከም ዝወር ድማ ይፍለጥ ማለት እዩ ወላ እውን ኬንያ እንትኾነ መጋበርያ ናይ ኣሜሪካ ኮይኑ ኣሎ ብዝዋን እዚ ኣብቲ ዞባቲ ብፍፁም ሱፐር ፓወር ኣትዩ ክቋፃፀሮ ዘየፍቅድ መንግስቲ እንተሎ ኤርትራ እዩ and I think እቲ ማይንድሰት ናይቲ መርሕነት ካብቲ ሰውራዊ ኣመፃፅኣናት እዩ ዝመፅእ ኣብ ሱሳታት ቃልሲ ናይ ህዝቢ ኣፍሪቃ ብምሉእ 30 ዓመት ዝወሰደሉ ቃልሲ የለን ስለምንታይ እቲ መንግስቲ ኣብቲ ሃገር ዝነበረ ፈረንሳ እንድሕር ኮይና ናብ ሕብረ ሶቪየት ኬድካ ሕብረ ሶቪየት ሓግዙኒ ትብሎም ንሶም ይሕግዙኻ ድሕሪ ካልኣይ ኩናት ዓለም ስለ ዝኾነ ድማ ሃገራት ኤውሮጳ ተዳኺሞም ስለ ዝነበሩ ነፅነትካ ንክትረክብ ቀሊል እዩ ከምኡ ድማ ድሕሪኡ እውን መንግስቲ ንክትቅይር ተኮይኑ ምስ ኣሜሪካ ዝሻረክ ኮይኑ እቲ መንግስቲ ንኣብነት ናይ ኢትዮጵያ ሃይለ ስላሴ ምስ ምዕራባዊ ዓለም ስለ ዝሻረክ ዝነበረ ደርጊ ናበይ ከይዱ ቅልጥፍ ኢሉ ናብ ሕብረ ሶቪየት ከይዱ ሓይሊ ክረክብ ኪኢሉ ሰውራ ናይ ኤርትራን ከምኡ ይነበሮን ስለዚ ኣብ ነፍሱ ዝተኣማመን ማይንድሰት ዘለዎ ሰውራይ ነይሩ ነዚ ሒዙ ዝመፀ ድሕሪ ናፅነት ናብትን ክንብርክኽ ኣይክእልን እዩ ፕሮብለም ኢዝ ኣብዚኣ ንዓይ ትርዳእኒ ፀገም እንታይ ኮይና ዓለም ውድድር ስለ ዝኾነ እተን ሱፐር ፓወርስ ክመፅኣ ከለዋ ኤርትራ ዕድል ክትቦም ኣይትኽእልን እያ ኤርትራ ዕድል ስለ ዝኸለቶም ግን ጠጠው ክብሉ ይኮኑን እንታይ ክገብሩ እዮም ኣብቶም ጎረባብቲ ረብሖም ከሳለጡ ክፍትኑ እዮም እቲ ፀገም ሕጂ ኣበይ ዝመፅእ ኤርትራ ምስ ካልእ እንካን ሃባና በለት ከም ሓንቲ ሓያል ሃገር ኮይና ኣት ክትገበር ትደሊ እቶም ሓያላት ኢና ባህልቲ ብፍላይ ኣሜሪካን ምዕራባውያን ግን ነቲ ሓይሊ ናይ ኤርትራ ስለዘይኣምንዎን ስለዘይደልይዎን እንታይ ክገብሩ ኮምፕሮማይዝ ወይ ከዓ ከዳኽምዎ እዮም ዝፍትኑ ነይሮም እንታይ ይገብሩ ሕጂ ሱዳን ኣቢዶም ኣላ ጅቡቲ ኣቢዶም ኣላ ኢትዮጵያ ኣቢዶም ኣላ ንበሎ ኣብ ኢትዮጵያ ኮይኖም ነታ ኤርትራ ትበሃል ሓይሊ ኣልዮም ኤርትራ ስትራቴጂካዊ ኣገዳስነት ናታ ላዕሊ እዩ ስለዚ ነዚ ሃገር እዚኣ እዚ ኣብዚ ዘሎ ውሑድ ህዝቢ እዩ ኩሉ ግዜ ኳልኩሌት ክትገብር ከለካ 3 ሚልዮን 4 ሚልዮን ህዝቢ እዮም ዝብልዎ ሓድሽ ሃገር እዩ ገለመለገለ ጅስ ነዚ ከነዳኽሞ ንኽእል ኢና ቀሊል እዩ ዝመስሎም ኩሉ ግዜ ኳልኩሌት ክትገብሮ ከለካ ናይቲ ሰውራ ናይቲ ኣካይዳ ናይቲ ሕብረተሰብ ሓይሊ ኣብ ግምት ኣይትዎን እዮም ብዙሕ ግዜ እዚኣ ፋለሲ ወይ እውን ሚስ ካልኩሌሽን እዮም ዝብልዋ ሻዕብያ ሚስ ካልኩሌሽን ይብልዋ ስለዚ ኤቭሪ ናው ኤንድ ደን ብተደጋጋሚ እዛ ጌጋ ስለተጋጥም ኤርትራ ሃንገፍ ኢሉ ንራሽያ ንኣብነት ምስ ራሽያ ርክብ ኣሎ ንዑ ተው ገልባቅ ድሌትኩም ክበር ክብሎም ኣይደልን እዩ የስ ከም ሓያል ሓይሊ ገይሩ እዩ ነብሳ ዝፈልጣ ሻዕብያ እሞ እንካን ሃባን ክንብል ንኽእል ኢና ይብልዎ ትፀገም እቶም ካልኦት ኤርትራ እዝን እዝን ክትብል ከላ እቶም ካልኦት ብናፃ ውሰድዎ ንዓና ነፈርቲ ኩናት ሃቡና ድሌትኩም ክበሩ ኣብ ደገ ባሕሪ እንታይ ኢሎሞም ናብ ኤርትራ ከይመፁ ናብ ካልኦት እዮም ዝኸዱ ወይ እውን ጅቡቲ ያ ናፃ ኮይንኩም ክትገብርሉ ትኽእሉ እዮም እንታይ ኢሎሞም ካልኦት ድማ ናብ ኤርትራ ንኸይኣትዉ ድማ ኣሜሪካ ኩሉ ግዜ ምስ ዓፀወት እያ ወላ እውን ገለገለ ሓይልታት ክመፁ ተደልዮም
ናብ ኤርትራ ንኸያቱ ኣሜሪካ ኢንዳይሬክትሊ በቲ ዲፕሎማቲክ ክላውድ ብልዎ ብገይሮም ይዓፅዎ ነይሮም ስለዚ ናይ ኤርትራ ኣካይዳ ክንርድኦ ክንክእል ኣለና ንሳቶም ድንብርፅ ዝብሎም ከም ዘይኮኑ እቶም መራሕቲ ኣብኡ ዘለዉ ፋይን ንመለስ ኣብ ታሪክናትና እዚ ሕጂ ዘሎ መድረክ ከ እንታይ እዩ ክፈጥር ዝኽእል መንግስቲ ኤርትራ ከ ካብቲ ዝሓለፈ እንታይ ተማሂሩ ክኸውን ይኽእል ወይ እውን እንታይ ዓይነት ሓድሽ ፊሎሶፊ ኣብዚ ዝሓለፈ ዓመታት እዚ ናይ ቀደም ኣረዳድኣ ክኸውን ከሎ ኣብተን ዝሓለፈ 4-5 ዓመታት መንግስቲ ኤርትራ ኣካይዳ ናይ ዲፕሎማሲ ናቱ ክትሪኦ ከለካ ዝተቀያየረ መልክዕ ኣለዎ ጽንሂልና ንሪኦ ኢና እሱ But why is that? In July of 2002, the US Navy conducted a war that was notable in that it had light signals to avoid detection. Salvos of cruise missiles. The strategies employed by the Iranian team resulted in the deaths of an estimated 20,000 sailors and the amphibious ship. Iranian state, the US Navy is similarly restricted due to ሕጂ ከም ንሪኦ ዘለና ኣሜሪካ ሓይሉ ባሕሪ ወይ እውን ወታደራዊ ዓቕሚ ስለ ዝወሓደ ኣይኮነትን እቲ ክትክተሎ ትኽእል ስትራቴጂ ኣንጻር ሑቲ ከዋፅእ ኣይክእልን እዩ ስለዚ ንሑቲ ኣብዚ ሕጂ ዘላቶ ክዋግቦም ከም ዘይክእሉ ነቲ ቦታተ ድማ ድሌቶም ክገብርዎ ገዲፎምሎም ኣለዉ እዩ ዝበሃል ኦልሞስት እቲ ፀገም ሑቲ ነቲ ቀይሕ ባሕሪ ገዲፍናልኩም ክሳራታትና ክንስከም ኢና እንተበልዎም ኖ ከምኡ ዝበሃል የለን ንእስራኤል ኣብ ቦታ ክንሃርማ ኢና ክብሉ ጀሚሮም ኣለዉ ሓደ መዓልቲ ድማ ነዘን መራኸብ ኩናት ተሰኪመን ዝኸዳ ዘለዋ መርአኖ ነፈርቲ ኩናት ተሰኪመን ዝኸዳ ዘለዋ ሓደ ዓበይቲ መራኸብ ናይ ኣሜሪካ ክሓርሞን ከም ዝኽእሉ እውን ይፈልጡ እዮም እዚ ዓብ ሲሪየስ ፀገም ኣጋጢሞም ኣለዉ ስለዚ ኣሜሪካ ኣብቲ ዞባ ዝነበረ ኣካይዳ ሓይላ ዳግመ ግምት ክትገብረሉ እያ እዚ ሓደ እዩ ሓደ ክፋል ናይቲ ጂኦፖለቲካዊ ክምለሶ ኢና ካልኣይ ድማ ረይዎ ወላ እውን ኣብቲ ሃገራት ኣፍሪካ ዘጋጥሞም ዘሎ ሽርክነት በዚ ሑቲ ምስ ኢራን ኣብ ቀይ ባሕሪ ሓይሎም ከተዳኽሞም ከላ ኣብ ውሽጢ ኣፍሪካ ከንታይ ይካየድ ኣሎ ዝረኣዩ Top story. Africa, a continent with some of the fastest growing economies, is gradually turning to nuclear power to meet its energy needs. In the latest, East Africa's Rwanda is also eyeing to embrace the clear energy source and it is partnering with Russia to meet its goals. Russia's state nuclear energy agency, Rosatom, is planning to send a delegation to Rwanda. The agenda will be to discuss the building of a nuclear science center. እንታይ ንርኢ ኣለና ሃገራት ኣፍሪካ ኣብዚ እዋን እዚ ኣሜሪካ ወይ እውን ኤውሮጳ ከም ድሌቶም ነቲ ናቶም መጻኢ ክጸልዎ ከም ዘይከላ ንኣብነት ሩዋንዳ ምስ ምዕራባዊ ዓለም ጥቡቕ ዝምድና ከም ዘለዋ እዩ ዝፍለጥ እንተኾነ ምስ ራሻ ኒውክለራዊ ቴክኖሎጂ ኒውክለራዊ ፀዓት ንክትገብር ኣብ ስምምዕ ትኸይድ ኣላ እዚ ድማ ፑቲን እንታይ ይገብሮም ኣሎ ንምዕራባውያን ሃገራት ነዘን ሃገራት ኤውሮጳ ነዘን ሃገራት ኣፍሪካ ወላ ሓንቲ ዕድላት ከይፈጠሩ ከም ግራቶም ይጥቀሙለን ነይሮም ሕጂ እንታይ እዩ ሓደ ኣብ ገዛውትኻስ ሓደ ድኳን ነይሩ ንበሎ እዚ ድኳን እዚ ይምዝምዘካ ምክንያቱ ኦሞ ስለትደሊ ሽኮር ብናይ ኤርትራ እየ ዝገልፆ ዘሎ ኦሞ ወይ ሽኮር ወይ ቡን ወይ ገለ ስለትደሊ ግድን ኢኻ ውትኸይ ኣብ ገዛውተይካ ሓደ ድኳን ስለ ዝነበረ ብኸመይ ዝምስሉ ኣነ ፈቲኻ ከይፈተኻቲ ድኳን ወላ ደስ ከይበለካ ጥቃኻ ስለ ዘሎ ናብኡ ትኸይድ ንዑ ስለ ትፈልጥ ቅርብ ኢሉ በቲ ከባቢ ሓደ ምዕብል ዝበለ ድኳን መፅዩ ዋጋታት ብኣዝዩ ርትዓዊ ክባካ ተጀሚሩ ኢኻ ትገብር ነቲ ቀደም ትፈልጦ ገዲፍካዮ ናብቲ ሓድሽ ተዋፃእካ ኢኻ ትኸይድ ራሻ ቭላድሚር ፑቲን ድማ ሴም ስትራቴጂ ዝጥቀም ዘሎ ዕድላት ኣለዎ ዓቕሚ ኣለዎ ቴክኖሎጂ ኣለዎ ካፒታል ኣለዎ መፅኡና ኣፍሪካ ይልምኖ ወይ ከምዚ ብሓይሊ ንዑ ናባይ ምፅኡ ይብሎም የለን ኣነ እዚ ትደልይዎ ዘለኹም ክገብረልኩም ዓቕሚ ኣለኒ ምሳይ ዲል ክትገብሩ ትደልዩ ዶ ይብሎም ሕጂ ኤውሮጳን ኣሜሪካ ኖ በልዎ ክብሉ እንተኮይኖም እንታይ ክገብሩ ኣለዎም ከምኡ ዓይነት ምርጫ ሒዞም ክቐርቡ ኣለዎም ከምኡ ዓይነት ምርጫ ክቕርቡ ድማ ድሌት የብሎምን ወይ እውን ዓቕሚ የብሎምን ወይ እውን ካፒታል የብሎምን That's why ሃገራት ናብ ቻይና ክኸዳፀን ሕጂ ድማ ናብ ራሻ ምስ ቻይና ምስ ራሻ ምስ ዓረብ ምስ ከምኡውን ምስ ካልኦት ዝኸዳ ዘለዋ ኣሜሪካን ኤውሮጳን ድማ ብናፃ ወይ እውን ብቐሊሉ ዝረኽብዎ ዝነበሩ ፀጋታት ሎሚ ተወዳዲሮም ክረኽብዎ ኣብ ዘይኩሉ ደረጃ በፂሖም ኣለዉ እዚ ድማ ነቲ ናይ ጂኦፖለቲካ ወይ እውን ነቲ ኣሰላልፋ ወይ እውን ኣጠማምታ ናይ ምዕራባዊ ዓለም ይቕይሮ ኣሎ ዘብለኒ ዘሎስ እዩ ሓንቲ ጥራይ ኣይኮነን ካልኣይ ክልተ ኤግዛምፕል ክበኩም እየ ከምዚ And a small nuclear power plant in Rwanda. The two countries will aim to strengthen bilateral cooperation through a potential nuclear deal. The two countries had agreed to cooperate in peaceful nuclear. 2018 was to aid infrastructure in several sectors. But Rwanda is not the only African nation working to utilize nuclear energy. Over the past year, a number of African countries have announced such plans. This push is driven by several factors, including their industrialization ambitions, lack of fuel, power shortages, and international commitments to climate change mitigation. Nuclear energy way forward offers reliable baseload carbon in nuclear significant without any carbon emissions. ሕጂ እተን ሃገራት ኣፍሪካ ፅልኢ ናይ ኣሜሪካ ወይ እውን ኤውሮጳ ወይ እውን ነዚ ምዕራባዊ ዓለም ንኸዳኽማ ኣይኮናን ናብ ምስ ራሻ ወይ እውን ምስ ቻይና ወይ እውን ምስ ህንዲ ወይ ምስ ካልኦት ሽርክነታት ክገብራ ዝመርፃ ዘለዋ እቲ ቁጠበአን ካብቲ ዘለዎ ንላዕሊ ክወስድኦ ስለ ዝደለያ ዘለዋ እየን እቲ ቀደም ዝኸድኦ ዝነበራ መንገዲ
እዚ ሕጂ ዘለዎ ውፅኢት ያምፅእ ኢለን እዚ ሕጂ ዘለዎ ናይ ኣፍሪቃ ኩነታት ድማ በቲ ናይ ቀደም መንገዲ ኮንካ ክትቅይሮ ዘለካ ንኣሜሪካ ምፅላእ ወይ እውን ንኤውሮጳ ምፅላእ ማለት ኣይኮነን ምስ ራሽያ ክሰርሕ ምፍታን ሽርክነትካን ዕድላትካን ምጥቃም ማለት እዩ እቲ ፀገም ኮይኑ ዘሎ ንኣሜሪካን ንኤውሮጳን ዝሕርቆም ዘሎ እንታይ እዩ ንሳቶም ክገብሩ ዘይክእሉ ክነሶም ኣፍሪቃ ካልእ ዕድላት ክረኽቡ ስለ ዝጀመሩ ክገጥፍዎም ይገጥፍዎም ስለ ዘለዉ እዩ እዚ ከዓ ሕስድና ጥራያ ንክብሎ ዝኽእል ክንደይ ሃገራት ናብ ራሽያ ይኸዳ ስለ ዘለዋ ይዛረበኩም ዘለዉ ክትግረሙ እዮም እንጂ ትቁፅር ራእይዎ ኣብዚ ሓደ ራሽያ ኣብ ኒኩለራዊ ፀዓት ሓንቲ ሓበሬታ ኣላቶ ንስማዕ The African nuclear market is poised for significant growth in the coming years, and one nation that is aggressively tapping into this opportunity is Russia. Russia holds a huge expertise in this area. Its state firm, Rosatom, is one of the primary exporters of nuclear fuel, uranium enrichment services, as well as funding for the construction of new nuclear facilities. Nearly 1 in 5 nuclear power plants on the planet is either in Russia or is Russian-built. Russia ማለት ኣብ ኒኩለራዊ ፀዓት ኒኩለራዊ ኣፅዋር ጥራይ ዘይኮነስ ኒኩለራዊ ፀዓት ኣብ ምምንጫው ዝሓየለት ሃገር እያ ኣብ ዓለም ካብ ዘለዉ ኒኩለራውያን ፀዓታት ወይ መመንጨዊ ፀዓት ሓደ ካብ 5 እንተለዉ ሓደ ናይ ራሽያ ወይ ራሽያ ሰርሐቶ እዩ ስለዚ ኣብዚ ቴክኖሎጂ እዚ ራሽያ ኒኩለራዊ ኣፅዋር ብዙሕ ኣለዋ ክበሃል ከሎ ኣብቲ ኒኩለራዊ ቴክኖሎጂ ዝሓየለ ስለ ዝኾነት እያ ከምኡ ድማ ዩራኒየም ስለ ዘለዋ ሃገራት ኣፍሪካ ሕጂ ትፀጋ ኣለወን መሬት ኣለወን ንዑ ከብል ዝኽእል ስለዚ ነዚ ቴክኖሎጂ ንኸይጥቀሞ ወላ ሃገራት ዓረብያን ከምኡ ዝገብራ ዘለዋ ባይ ዘ ወይ ነዛ ቪድዮ ዝገብረላ ዘለኹ ለሰይ ቅድሚ 2 ሰሙን ካብዛ ቪድዮ ዝገብረላ ዘለኹ ኢማራት ናይ መጀመርያ ሃገራት ዓረብ ኒኩለራዊ ቴክኖሎጂ ዘመንጩ ሓደ ዓብይ ፋሲሊቲ ኣመሪቃ ኣላ ስዑዲ ዓረብ ድማ ምስ ቻይና ብዙሕ ዲል ትገብር ኣላ ከምኡ ክሰርሕ ስለዚ እዚ ቴክኖሎጂ በዓል ፈረንሳ ናትና ጥራይ ንካልኦት ኣይንቦን ኢና ኢሎም ሓፂሮሞ ዝነበሩ ሎሚ ራሽያ ይኹን ቻይና ንካልኦት ሃገራት ዕድላት ይፈጥራሎም ኣለዋ ድሕሪ ፅንሕ ኢለን ድማ ኒኩለራዊ ኣፅዋር ከፍርያ ዝጅምራ ሃገራት ኣፍሪካ እውን ክህልዋየን ወይ እውን ሃገራት ዓረብ እውን ክህልዋየን ስለዚ እቲ ፓወር ዶሚኒያንስ ናይ ምዕራባዊ ዓለም ከመይ ኢሉ እናተሰባበረ ይኸይድ ከም ዘሎ ክንሪኢና ኔክስት ንእሽተይ ቪድዮ ክንሪኣ ኢና ሽዑ ምዕራባዊ ዓለም ወይ ኣሜሪካን መሻርክታን ከንታይ ዓይነት ግብረ መልሲ ይብለው ነዚ ካውንተር ንክገብሩ ዝገብርዎ ዘሎ ሓሳብ ከሪአኩም እየ እዚ ከዓ ፅቡቅ ኢና ኣፍሪካ Now, the firm has business activities in over 60 countries across the globe. So as more and more African nations look to adopt the clean energy source, Russia is rapidly pushing into this market for both economic and political reasons. ሕጂ ክልተ ዓይነት ቴክኖሎጂ ኢና ንርኢ ዘለና ኣፍሪካ ካብ ነዳዲ ወፃኢ ካብ ፎሲል ፊውልስ ዝበሃል ትብከላ ድስዕብ ወፃኢ ክልተ ዓይነት ቴክኖሎጂ ናይ ፀዓት ብቕልጡፍ ክምዕብል ንርኢ ኣለና ክልተ ሃገራት ድማ ዓብይ ሓይሊ ኣለወን ናይ ፀሓያዊ ፀዓት ሶላር ኤነርጂ ዶሚኒያንት ፎርስ ኣብ መን እዩ ቻይና እዩ ነቲ ሶላር ፓነልስ ይኹን ነቲ ካልእ ቴክኖሎጂ ናቶም ኮምፕሊትሊ ዶሚኔት ገይርዎ ዘሎ ነቲ ዕዳጋ ቻይና እዩ ኣብኡ ድማ ኣዝዩ ሓያል እዩ ነቲ ኒኩለራዊ ፀዓት ከ ሓያል ናቱ ራሽያ እዩ ስለዚ ረይዎ እቲ ናይ ብሪክስ ሓይሊ ነዘን ሃገራት ኣፍሪካ ይስዕበን ወይ ኣድላይነት ኣለዎ ክንብል ከለና ምዕራባውያን ሃገራት እንታይ ክብዎም ይኽእሉ ኣብ ነዳዲ ኣውፅኦም ነቲ ነዳዲ ክምዝምዙልካ ከም ዝኽእሉ ታሪክ ናይ ኣፍሪካ ወይ እውን ነዳዲ ዘለዎን ሃገራት ዝነገረና እዩ ፀሓይ ካለካ ኣፍሪካ ፀሓይ ኣለዋ ሶላር ኤነርጂ ተጠቂሞም ነቲ ዕድል ናቶም ንክጥቀሙ ቻይና ትገብረላ ወይ እውን ዲጋታት ጌርካ ሃይድሮኤሌክትሪክ ፓወር ንኸተመንጩ ቻይና ቁፅሪ ሓደ ኣቦ ስለዚ ቻይና ኣብዚ ዓብ ቴክኖሎጂያዊ ክእለት ስለ ዘለዋ ትሕግዘካ ኣብ ኒኩለራዊ ፀዓት ወይ እውን ፓይፕላይንስ ናይ ነዳዲ ንምስራሕ ድማ ራሽያ እታ ዝሓየለት ከምኡ ዝለዓለ ቢዝነስ ኣለዋ ራሽያ ድማ ኣብቲ ገይ መፅያ ብቕልጡፍ ትምዕብል ኣላ that's why ኣፍሪካውያን መራሕቲ ንኤውሮጳ ወይ ንኣሜሪካ ስለ ዝፀልኡ ይኮኑ ዝኸዱ ዘለዉ ሓንቲ እዚኣ ከሪአኩም ድሕሪ ክቕፅል እየ It is also crucial for Russia amidst its war with Ukraine to explore more aligned trade partners. So south, Russia its nuclear footprint. Russia has several African nations, including the Republic of Congo, Guinea, Algeria, Burkina Faso, Mali, Zimbabwe, Burundi, Kenya, Uganda, Ethiopia, Egypt, Nigeria, and Tanzania. ሪዋና ኣለዎም ክንደይ ሃገራት ምስ ራሽያ ኣብዚ ኒኩለራዊ ፀዓት ዝርርብ ይገብራ ከም ዘለዋን ዲልስ ይገብራ ከም ዘለዋን ፃዕሪ ይገብራ ከም ዘለዋን ስለዚ ዳርጋ ብዙሓት ሃገራት ኣፍሪካ ምስ ራሽያ ቭላድሚር ፑቲን ኣብ ኣፍሪካ ዶሚኒያንት ፎርስ እናኾነ ይመፅእ ኣሎ ኢሎም ኤውሮጳውያን ኣሜሪካን ከጉርዑ ከለዉ ካብ ዜሮ ተበጊሶም ኣይኮኑን ዳትስ ዋይ ነቲ ሚድያ ናይ ራሽያ ናብ ኣፍሪካ ንከይዓፁ ንክዓፅዎ ዝጎዩ ዘለዉ ሚድያ ናይ ራሽያ ኣርቲ ዝበሃል ገለ መልክዑ ፀለዉ ኣፍሪቃውያን ክፈልጡ የብሎም ራሽያ እንታይ ትገብር ከም ዘላ እዚ ሓበሬታ እዚ ክበፅሓና የብሉን ክበፅሖም የብሉን ተባሂሉ እዩ ሚድያ ዝዕፅእ ዘሎ ክርዳእና ክኽእል ኣለዎ ቭላድሚር ፑቲን መሬት ናይ ኣፍሪቃ ክወስድ ኣይኮነን ዝመፅእ ዘሎ ዕድላት እዩ ዝፈጥር ዘሎ እዞም ኣፍሪቃውያን እንተደይ ማዕቢሎም ንኣብነት ቭላድሚር ፑቲን እንታይ እቲ ምክንያት ናቱ ከም ዘግብሮ ዘሎ ምክንያቱ ምዕራባዊ ዓለም ኣብ ዕዳጋ ናትና ክትነግድ ኣይትኽእልኒ ኢኻ ኢሎሞ
ስለዚ ክህብትም ተኮይኑ ሃገራት ኣፍሪካ ዝበዝሕ ህዝቢ ዘለወን ፀጋታት ዘለወን ምስአን ክነግድ ክኽእል ኣሎ እዘን ሃገራት ኣብዚ እዋን እዚ ብዙሕ ናይ ንግዲ ፖቴንሻል የብለንን ስለምንታይ ቁጠበን ስለ ደይማዕበለ ስለዚ ክንሕግዘን ኣለና ከም ምዕብላ ምንታን ምስኦም ድማ ክነግድ እዚ ትዲል መጠን ዝማዕበሉ መጠኑ ካብ ራሻ ኮ ዝዮም ንኣብነት ኒኩላር ፋሲሊቲ ናይ ኒኩላር ኣውፅዓት ቴክኖሎጂ እንተገይርልካ ኩሉ ግዜ ምስ ራሻ ክሰርሕ ክትግደድ ኢኻ ምክንያቱ ሓደ ከምዚ ዓይነት ዓብይ ተተቅርፂ ምስ ተሰርሓልካ ስዑልካ ግድፍ ኣይተብሎን ኢኻ ቴክኒሽያንስ ናይ ራሻ ስፔር ፓርትስ ካብ ራሻ ይክመፅእ ስለዚ ምስ ራሻ ዘለካ ዝምድና እናዓመቆ እዩ ዝኸይድ ተምሃሮ ናብ ራሻ ክሰድድ ኢኻ ኣገይን ኩሉ እዚ ንሪኦ ዘለና ወላ እውን ቭላድሚር ፑቲን ንረብሓናቱ ቁጠባናቱ ፅልዋናቱ ንክዓቢ ዝፍትን እንተሎ ኣፍሪካ ግን ትኸስር ኣይኮነትን ዘላ ገለገለ ሰባት ኣለው ኤውሮጳውያን ከይዶም ሕጂ ድማ ፑቲን ምዕራባዊ ዓለም ከምኡ ገይሩ ዝሸጦ ዘሎ ኣፍሪካ ብቻይናን ብራሻን ክትግዛእ እያ ኖ ተኮይና ትግዛእ ረብሓ እዩ እዚ እንካን ሃባን እዮም ዝብሉ ዘሎ ኣፍሪካውያን ድማ መሰል ኣለዎም ሃገሮምን ህዝቦምን ንክዕብዩ ስለዚ ናይ ቭላድሚር ፑቲን ኣካይዳ እዚ ምዃኑ ምስ ረኣዩ ብቁልጡፍ ድማ እናማዕበለ ይኸይድ ስለ ዘሎ ነቲ ተሪፉ ዘሎ ድማ ቻይና ብኤሌክትሪክ ብናይ ቴክኖሎጂ ዲ ብናይ ኤሌክትሪክ ዲ ብናይ ከለመለ ከዓ ነቲ ካልእ ዶሚኔት ናገበረቶ ስለትኸይ ዘላ እንታይ ክገብሩ ይፍትኑ ኣለዉ እዚያ ሕጂ ስምዕዋ እዚያ ካውንተር ናታያ ክንብላ ንኽእል Who are some of the partners involved in this pledge that you were just speaking about with the Rockefeller? ወርልድ ባንክ ዝበሃል ናይ ምዕራባዊ ዓለም ማለት እዩ ንሱ ምስ ካልኦት ሮክፌላ ድዮም ዝበሃሉ ናይ ቤዞስ ድዩ ወላ ናይ ቢልጌት ድዩ ናይ ካልኦት ፋውንዴሽን ዝተኣኪቦም $9 ቢልዮን ናብ ኣፍሪካ ኤሌክትሪሲቲ ናብ 300 ሚልዮን ህዝቢ ንምእታው ሓድሽ ፕሮጀክት አንቂዶም ይብገሱ ኣለዉ ኣበይ ነይሮም ቀደም ህዝቢ ኣፍሪካ ትማልድ ይመፅዩ ወይ እውን ኤውሮጳን ኣሜሪካን ትማልድ እዮም ፈሊጦሞ እዚ ንምንታይ ይመፅእ ኣሎ ፅቡቅ ወይ እዚ ንባዕሉ እዚ ግን ፀቕጢ ናይቲ ውድድር እዩ ዘምፅኦም ዘሎ ንስማዕዮም and this is an opportunity in Africa ተረሲዑ ዝነበረ ኮንቲነንት ክጓየዩ ከለዉ ረብሓኻ ከተጓየምን ከተቀዳድሞምን ከተወዳድሮምን ክትክል ኣለካ ንፀጋታትካ ብከምዚ ምዕባለ ክመፅእ ዝኽእል ስኢልካ ስለ ዝረኣኻዮም ወይ እውን ከም ድሌቶም ዝገበሩኻ ስለ ዘፍቀድካ ኣይኮነን Right, Jumana. I mean, we heard Ashwin there talking about some of the public investors that they have there at the African Development Bank, obviously the World Bank. But it's interesting if you take a look at some of the organizations that are also part of this pledge. And this is just the initial partners right now. So we have obviously the Global Alliance for People and Planet and Sustainability Energy for All. There's also foundations like the IKEA Foundation and the Bezos Earth Fund that are taking part in this initial one. And what was interesting when we spoke with Ashwin is that he told us that there are a lot of other investors. So እዚ ገንዘብ እዚ ካብ ዝተፈላለዩ ሓይልታት መፅኡ ዘሎ እዩ ንኣብነት ሮክፌላ ዝበሃል ሓደ ካብቲ ብዙሕ ሕማቕ ነገራት እውን እዚ ግብረ እከይ ግብረ ሰዶም ገለመላ እውን ኢድ ነይርዎ ዝበሃል ብፍላይ ኣሜሪካውያን የቶም ራይት ዊንግ ብዙሕ እዮም ነቐፌት ኣብቲ ሮክፌላ ኤጁኬሽናል ሲስተም እዚ ኩሉ ዘሎ ስርዓታት ኣብኡ ዓብዪ ኢድ ኣለዎ ዝበሃል እዩ ግን በቲ ኮይኑ በቲ ብዙሕ ገንዘብ ኣብ ባንክታት ኣቐሚጡ ስለ ዝነበረ ናቱ ፋውንዴሽን 100 ዓመት ዝነበረ ሰብ እዩ ግን ፋውንዴሽን ናቱ ክሳብ ሕጂ ካፒታል ስለ ዘለዎ ኢንቨስትድ ኮይኑ እቲ ገንዘብ ድማ ካብ ጀነሬሽን ናብ ጀነሬሽን ስለ ዝሰግር ንሱ ፕላስ ናይ ኢኪያ ሱፐርማርኬት ናይ ስዊድን ማለት እዩ ናይ ጄፍ ቤዞስ ሓደ ካብቶም ቢልዮነራት ናቲ ፋውንዴሽን ናይ ካልን ናይትን ተኣኪቦም ገንዘብ ገይሮም ኣብ ኣፍሪካ ኣብ 11 ሃገራት 300 ሚልዮን ዝኸውን ህዝቢ ፀዓት ንክረክብ ክንፅዕር ኢና ይብሉ ኣለዉ ፅቡቅ ደስ ይብለና ዕላማ ኣለዎም ንምንታይ ምዃኑ ብጥርሑ ከም ዘይኮነ ፍሉጥ እዩ ረብሓ እዩ ፅልዋ እዩ ነቲ ናይ ራሻ ናይ ቻይናን ካውንተር ንክገብርዎ እንተኮይኖም ኣስተዋፅኦ ክገብሩ ክኽእሉ ኣለዎም ባት ኣደየን ደብደዳይ ህዝቢ ኣፍሪካ ክረብሕ ስለ ዝኽእል ፅቡቅ እዩ እቲ ሕቶ እዚ ዓይነት ቁፅርታት ወይ እዚ ዓይነት ሽም ትማሊ ቅድሚ 2 ዓመት ድዩ ገለመለ ንዝክሮ ተኮይነ ዝሓን ክነግረኩም እየ Potentially interested in the long term. He talked about a number of them being located where you are in the Middle East and also just globally. Many people seeing the need and the opportunity that exists here, but still wanting to get to the heart of some of the issues. This stereotype of everyone coming and making statements, PR statements about achievements, would make occasions like this one, first and foremost. Extend your hands for handout. People are talking about the resources of the continent. 60% of this endowment is rather than charity. These resources, uranium and what have you, own locality, and they talk about the climate change on this summit. ሓንቲ ዘረባያ ከስማዕኩም ደልየ ዘለኹ ኣብዚ ተዛሪቡላ ነይሩ ንዓየ ደልፀኒ ሕጂ ክንሰምዓይና እዚያ These billions coming to this continent from anywhere, Europe, Americas, or any other place, you are inviting intervention in your own affairs. And this money coming from there, billions and billions, will be siphoned back there. Make sure that you mobilize your own
እንታይ ዝብል ዘሎ ፕሬዚደንት ሃገር ኤርትራ I think እቲ perception ወይ እውን ኣተሓሳስባ ናይ ኤርትራ ድማ ነዚ በዚ ቃላት ክንገልጾ ንኽእል ኢና መብዛሕ ኣብቲ ናይ ኬንያ ኮንፈረንስ ተገይሩ ዝነበረ ኤውሮፓ ብዙሕ ቢልዮናት ገንዘብ ክትብ ምዃነን ኣፍሪካ ቃላት እያ ነይራ ከምኡውን ዱባይ ከምኡ ኢላ ነይራ እዚ ገንዘብ እዚ ብናፃ ዝመፅእ ጌርኩም ኣይትወሰድዎ በዚ ሂቦም ብካልእ ግምጣል ክወስድዎ እዮም እዩ ዝብል እንታይ ማለት እዩ እዚ ናይ ምዕራባዊ ዓለም ኢንቨስትመንት ተሪና ንነዊሕ ዓመታት ወላ ሕጂ ከርየኩም ፀናሕኩ ናይ ኤሌክትሪሲቲ ዘርየኩም ፀናሕኩ ኤግዛክትሊ ንዓ ትገልፅ እያ ናይ ጥርሑ ስራሕ ኣይኮነን እዚ ከመይ ገይሮም ሓንሳብ ተቅርፂ ይሰርሑልካ እሞ ንሓዋሩ ናቶም ተፀጋዒ ትኸውን ከም ናቶም ከም ትገዝኡ ይገብሩካ there is nothing wrong with that ሓደ ሰብሲ ኢንፍራስትራክቸር ሰሪሑ ስፔር ፓርት ካብኡ ከም ትገዝእ ልክዕ ከም መኪና ምስ ገዛኻ ስፔር ፓርት ትገዝእ ከምኡ ስለ ዝኾነ ፀገም የብሉን እቲ ፀገም ዝኸውን ግን ምዕራባውያን ሃገራት ነዚ ሲስተም እዚ ንነዊሕ እዋን ይጥቀምሉ ስለ ዝነበሩ ንሃገራት ኣፍሪካ ድማ ፅግዕተኛታት ዝገብረን ሲስተም እዩ ነይሩ ስለዚ መንግስቲ ኤርትራ ፍርህ ከም ዘለዎ ትፈልጥ ኢኻ ካብዚ ስግኣት ከም ዘለዎ ልዑል ጥንቃቐ ከም ዘለዎ እንተኾነ ኣገለ ነጥቢ ድማ ምስ ካልኦት ንኽሰርሕ ድልውነት ክህልወካ ክኽእል ኣሎ እወ እንካን ሃባንያ ልክዕ ከምዚ ተለቂሕካ ገዛ ክትሰርሕ ከለኻ እቲ ገዛኻ እንተደይ ተሰሪሑ ወይ እውን እቲ ትካልካ እንተደይ ሰሪሑ ኣብ ሽግር ክትኣቱ ምዃንካ ፍሉጥ እዩ this is true ግን ፅቡቅ ጌርካ ማሬት ጌርካ ተለቅሓ ድማ ናብ ፅቡቅ ደረጃ ክወስደካ ይኽእል እዩ ጥራይ እቲ ትልቅሖ ዘለኻ ንትክክለኛ ዕላማ ክኸውን ክኽእል ኣለዎ እቲ ትልቅሖ ዘለኻ ንምንታይ ክሰርሓሉ ኢኻ ኣብዛ ቪድዮ እዚኣ ብቅድሚት እውን ፅቡቅ እዩ ዝዛረብ ፅቡቅ ዝኾነ ዘረባ ይዛረብ እቲ ገንዘብ ዝመፅእ ዘሎ ትለቃሕ ወይ እቲ ገንዘብ ኣይኮነን ፀገም እቲ ገንዘብ ኣብ ምንታይ መዓላ ይውዕል ንኣብነት ኣብ ኬንያ ዘለዎ መራሕቲ ተደጋጋሚ መንእሰያት ኣብ ኬንያ ኣብ ኣንፃር ዊልያም ሩቶ ተቃውሞ ክገብሩ ከለዉ ዘስምዕዎ ዘለዉ ዘረባ እንታይ እዮም ዝብሉ እቲ ገንዘብ ንወስዶ ዘለና ኣይኮነን ፀገምና እዮም ዝብሉ እንታይ ዳይ ፀገምና እቲ ገንዘብ ብልሽውና ስለ ዘሎ ኣብ ዘይቦቱ ይወርድ ኣሎ እቲ ሃገር ዕዳ ሒዛ ትተርፍ እቲ ፕሮጀክት ድማ ዘድሊ ውፅኢት ከምፃልና ኣይከኣለን ይብሉ ኣለዉ እዚ ነቲ ሃገር ፀገም ፈጢሩላ ዘሎ እምበር ተለቂሕካ ኣብ ትክክል ቦታ እንተጌርካ ሕማቅ ማለት ኣይኮነን ኣነ ናይ ፋይናንስ ምሁር እየ ስለዚ ሌቨሬጅ ተለቂሕካ ፕሮጀክት ንክሰርሕ ሕማቅ ማለት ኣይኮነን ግን እቲ ትገብሮ ስራሕ ብፅፉፍ መንገዲ ክሰርሖ ትኽእል ዲኻ እቲ ትሰርሖ ዘለካ ስራሕ ከ ውፅኢት ክህልዎ ድዩ ፅባሕ ንጎ ነቲ ዕዳ ንምኽፋል ክሕግዘካ ድዩ እንተዘየለ እቲ ዕዳ ተገምጢሉ ክበልዓካን ከጥፍኣካን ይኽእል እዩ ሃገራት ኣፍሪካ ድማ ክሳብ ሕጂ ዘይተማሃራሉ ዘለዋ እቲ ለቃሕ ወሲደን ትክክለኛ ፕሮጀክት ክገብራ ስለዘይክእላ ዘለዋ እሱይቲ ዕዳ እናተኣከበ ይኸይድ ተለቂሕካ ዶ ኣፅዋር ትገዝእ ኢኻ ወደይ ሃገራት ኣፍሪካ ተለቂሖም ብዙ ግዜ ኣፅዋር ይገዛ ኣብንኣብነት ክንደይ ዕዳ ኣብ ኣፅዋር ጥራይ ኣሕሊፍዎ ኣሎ ኣብ ዝሓለፈ ዓመታት እዚ ዕዳ እዚ እቲ ኣፅዋር ከይዱ ይቃፀል እዩ ዘሎ ዓዱ ይደቃፅል ዘሎ ካልእ ሃገር እውን ኣይኮነን ረብሓ እውን የብሉን እቲ ወለድ ናቱ ግን ካበይ ኢኻ ከተምፅኦ ካብቲ ካልእ ክፋል ናይ ቁጠባ ስለዚ እቲ ዘረባ ናቱ ብክልተ መንገዲ ክንሪኦ ንኽእል ዘረባ ናይ ፕሬዚደንት በቲ ሓደ ጥንቃቐ ፅቡቅ እዩ በቲ ካልእ ድማ ተጠንቂዕካ ድማ ክትገብሮ ዘለካ ድልውነት ክህሉ ክኽእል ኣለዎ ኻ ናተይ ርእቶ ማለት ሕጂ In Addis Ababa, the planes delivering military aid marked Egypt's first significant military engagement in Somalia in decades. Somalia receives a lot of military equipment and donations. This one is significant just because it's coming specifically from Egypt and the timing of it. It came at a time where there's heightened tensions between Somalia and Ethiopia. So why is Egypt doing this and why is Ethiopia particularly? ሕጂ እንታይና ንርኢ ዘለና ዳርጋ ሜይንስትሪም ሚድያ ቢቢሲ ይኹን ሲኤንኤን ካልእ ዓበይቲ ሚድያታት ኣብ መንጎ ኢትዮጵያን ኣብ መንጎ ግብፅን ዘሎ ጉዳይ ዳርጋ ግልፂ ኮይኑ ኣሎ ግብፅን ኢትዮጵያን ኣብ ዓብይ ቴንሽንስ ከም ዘለዋ ኩለን ሃገራት ዓበይቲ ሚድያታት ዛዕባ እዚ ጉዳይ እዚ ከም ዓብይ ኣርእስቲ ኮይኑ ይረአ ኣሎ እዚ ከዓ ዳርጋ ኣብ መንጎን ዘሎ ምፍልላይ ዋላ አንቶኒ ብሊንከን ኣብታ ምስ ኣሜሪካ ምስ ኣብ ግብፂ ኣብ ዝፀንሓሉ ብዛዕባ እዚ ጉዳይ እዚ ምስ ፕሬዚደንት ናይቲ ሃገር ከም ዝተዘራረበሉ ይዛረብ ዘሎ ተርዲኹም ኣለኹም ምስ ፕሬዚደንት አልሲሲ ከም ዝተዛረበ ዝገልፅ ሓበሬታ ክበኩም እየ ከምኡ ድማ ተወሳኺ ሓገዝ ንግብፂ ክህብ ምዃኑ እዚ ብክልተ መንገዲ ክንሪኦ ኢና ሓደ ኩሉ እቲ ዞባ ድማ ብቐረባ ዝከታተሎ ዘሎ እስከ ነዚያ እናሰማዕና ዝናሓታ ካብ ቢቢሲ እዚኣ ሓበሬታ እዚኣ Concerned, could it become more than a war of words? Ethiopia, a landlocked country, has long sought access to a seaport to boost its trade and military capabilities. Earlier in 2024, Ethiopia struck a deal with Somaliland, a self-declared independent region. So እዚ እቲ ኩልና ንፈልጦ እዩ this is not problem እዚ ኣብ መንጎ ኢትዮጵያን ግብፅን ዘሎ ኩነታት ፅንሕ ኢልና ክንሪኦ ኢና መጀመርያ ግብፂ ትኸዶ ዘላ መንገዲ በዚ ንስማዕ ምክንያቱ ንኤርትራ ኣብቲ ኢኩዌዥን እቲ ኢትዮማ ማለት ብዛዕባ ኤርትራ ዝብልዎ ዘሎ ንእሽተይ ገፅ ክህልወና ክኽእል ኣሎ እንታይ እንታይ እናበሉ ይውዕሉ ከም ዘለዎ ምፍላጥ ኣገዳሲ ስለ ዝኾነ ልስን ኣብዚ ባክኔድ ክውና ማሜዳ ወደብ የሚባል ነገር እንዳታይ
ወደብ የሚባል ነገር ፍለጋ ምን ያዞራል? አርፈ ተቀመጥ። ወደብ ላንተ ያስፈልግህ። 120 ሚሊዮን ህዝብ ወደብ የሚባል ወደዛ ምን ያደርግላል አንተ ወደብ እያለ ሶማሌላንድ ጋር እንዴት ስለ ወደብ ትፈራረማለህ? አጠፋለሁ እያለ ያለው ሻዕቢያ ሕጂ ራይዎ ክሳዕ ክንደይቲ ፕሮፓጋንዳ ናቶም ናብ ውግእ ዘቕንዐ ምዃኑ and this is ከምዚ ኣገዳስነት ዘለዎ ወይ ብኩሉ መኣዝን ድማ ይወፅእ ዘሎ ምናልባት ገሊኹም እቲ ኩነታት ብቐረባ ትከታተልዎ ስለዘየለኹም ከይተብልዎ ትኽእሉ ኢኹም ክልተ ሰለስተ መርትዖ ክበክም እየ መጀመርያ እዚ እንታይ ይብላ ኣሎ ሕጂ ኢትዮጵያ ወደብ ኣይግባእን እዩ ንስምዒት ናይ ኢትዮጵያውያን ንኸቃፅል ኢሉ ይዛረብ ዘሎ እንታይ ኢኹም ንስኻትኩም ኣበይ ዘለኹም ናትኩም ዕጫ ንስኹም ኣብ መሬት ክትነብሩ ኢኹም ወደብ ኣይግባእኩምን እዩ ኤርትራ ከም ትብለና ዘላ እዮም ዝብሉ ዘለዉ ወደብ ኣይግባእኩምን እያ ኣይኮነት ትበለቶም ኤርትራ ኤርትራያ ንስኻትኩም ካበይ ትረኽቡ ሕጊ ናይ ዓለም ክትሕሱ ከለኹም ከዓ ዓገብ ንብል ኣለና ምስ ሶማሌላንድ ብስምምዕ ናይ ሶማልያ እንድሕር ኮይኑ ፋይን ፕሬዚደንት ናይ ሶማልያ እኮ ጎል ኢትይዎም እዩ ፕሬዚደንት ናይ ጅቡቲ እውን ጎል ኢትይዎም እዩ ክልቲኦም ጎል ኢትዮሞም እዮም ፕሬዚደንት ናይ ሶማልያ እንታይ ኢልዎ ኣፍ ደገ ባሕሪ ተደሊኹም ብከምዚ ትኸድዎ ዘለኹም ካብ ሶማሊላንድ ዘይኮነ ብፍቃድ ናትና ክንበኩም ንኽእል ኢና ግን ምስ ሶማሊላንድ ዘይኮነ ምስ ፈደራል መንግስቲ ኢኹም ዲል ክትገብሩ ዘለኩም እዚ ኣፍ ደገ ባሕሪ ተደሊኻ ከምቲ ኣብ ጅቡቲ ከፊልካ ትጥቀመሉ ዘለኻ መርሓባ ኣብዚ እውን ክንበካ ንኽእል ኢና ብሓሙሽተ ካልእ መንገዲ ክንበካ ንኽእል ኢና ኢልዎ ኣይንደልን ኢና ኢልዎ ምክንያቱ ገይም ስለ ዝኾነ እዚ ካልኣይ ጅቡቲ ቤላ ገይሩ ኣብ ጉድጓድ ኢትይዎም እዩ ስምዕዎም ሕጂ ብዛዕባ ጅቡቲ ክዛረቡ ከለዉ ኣፅነ ኢላ ከምፃልኩም እየ ድሓን ጅቡቲ እንታይ ኢልዎም ንስኻትኩም ፀገም ናይ ኢትዮጵያ ይርዳእኒ እዩ ምክንያቱ የስ ብዙሕ ህዝቢ ኢኹም ኣብ ደገ ባሕሪ በዓልኩም ትቆፃፀርዎ ንሕና ዘይንፍትሾ ትደልዩ ኣለኹም ማለት እዩ 100% በዓልኩም ትቆፃፀርዎ ወደብ ክገድፈልኩም ያነ ኢልዎ ንዑ በዚ ምፁእ ታጁራ ትበሃል ወደብ ክበኩም 100% በዓልኩም ክትቆፃፀርዋ ትኽእሉ እዮም ከም ናትኩም ወደብ ጌርኩም ክትጥቀሙላ ትኽእሉ እዮም ኢልዎም ኣይንደልና ኢሎሞ ኢማጅን እንታይ ገይሎም ስለዚ መሬት ናይ ካልእ ክወርዮም ዘልዩ ዘለዉ እዞም ሰባት እዚኣቶም ኣብ ሶማሊላንድ ዘኸዶም ምክንያት ድማ ሶማሊላንድ ከም ሃገር ተቐባልነት ስለ ዝሰኣኑ ነዚ ሃጓፍ እዚኣ ክጥቀሙላ እዮም ዝፍትኑ ዘለዉ ኣይ ሃቭ ኖ ፕሮብለም ምስ ሶማሊላንድ ሶማልን ጉዳዮም ተረዳድዮም ክፈትሕዎ ተስፋ ገብር ግን ነቲ ሃጓፍ ተጠቂምካ ነተን ሃገራት ፀገም ክትፈጥር ናይ ሶማልያን ናይ ሶማሊላንድ ድማ ካላርስቲ ኤርትራ ኣብዚ ጉዳይ ዝእትዋ እውን የብላን መንግስቲ ኤርትራ ድማ ሓንቲ ዘረባ እውን ኣይውፅአን ካብ ሶማሊላንድ ውሰዱ ካብ ሶማሊላንድ ኣይትውሰዱ ናብ ሶማልያ ደይትኸዱ ናብ ኤርትራ ደይትመፁ ኣይተዛረቦምን እኮ ሓንቲ ቃል ኣይውፅኦምን their problem is ኣብ ሓንጎሎም ዘሎ ፀገም እዩ ክምለሳ ኢና በዚ እውን ብእንግሊሽ ብኩሉ እዮም ካምፔን ጀሚሮ ዘለዉ ዋላቶም ዲፕሎማት ናቶም ዝጅ ናይ ቀደም ዓብ ዲፕሎማት ዝነበረ ፕሮፌሰር ብሩክ ሃይሉ እዩ ዝበሃል ኦኬ ስምዕዎ ብዛዕባ ኤርትራ ዝብሎ ዘሎ During the last year plus. The last year plus, it has become more complicated. How was Eritrea? In the case of Eritrea, since Eritrea separated from Ethiopia, de facto became independent, and the jure after 2 years, based on a referendum, Eritrea is a sovereign country. 7 years until 1997, there was some kind of a lukewarm good relations with Ethiopia, for instance. But after that, one leading into the other, the rivalry and the rest, the currency exchange. On the 1998 Eritrean conflict, and then fast forward 20 years later. 20 years later, now we are back to. And then now we have Egypt and Eritrea. First Egypt and Somalia, of course. All this, literally, initially what happened. ሕጂ እንታይ እዮም ዝገብሩ መቲ በዓላቶም ዝብልዎ ዘረባ ተመሊሶም ነቲ ህዝቢ ኢትዮጵያ ብዘይ ቃል ዓለም ተገዳስነት የብሉና ፖለቲካ ኣነ ኣብ ዝሪኦም ዝነበርኩ ኢሊት ኣሎ ብዛዕባ ፖለቲካ ትግደስ ግን መብዛሕቲ ግዜ ፖለቲካ ዓብ ሃገር ስለ ዝኾነ ኣብ ሰሜን ዝካየድ ነገር ብዙሕ ኣይግድሶምን እዩ ምናልባት ምዚ ኩናት ናይ ትግራይ እዮም ዝያዳ ብዛዕባ ሰሜን ክግደሱ ዝኽእሉ እምበር ኣነ ከም ዝረኸቦት ኣብ መንጎ ኤርትራን ኢትዮጵያን ዝነበረ ኩናት ክንዱ ኣብቲ በዓል ኣዲስ ኣበባ ክትሪኦ ከለኻ ብዛዕባ እውን ኣፍልጦ ዘለዎም ኮይኑ ይስማዓካኒ ምክንያቱ መናብሮ ክቡር እዩ ሂወት ኣዝዩ ርሑቕ እዩ ናይ ለሰይ ናይ 700 ኪሎ ሜትር ርሒቑ ዘሎ ዶብ ብዛዕባ ብዙሕ ክግደሱ ይክእሉ ኣብ ደገ ባሕሪ ኩሉ ግዜ ናቶም ከም ዝኾነ ገይሮም ይዛረቡ ኦኬ እንታይ ኢና ንብል ዘለና ነቲ ታሪክ ዝሓለፈ ዓመታት ኩሉ ቀዳማይ ነገር ጉድለት ናይ ኤርትራ ከም ዝነበረ ገይሮም እዮም ዝሸጥዎ ፈዲሁምሎም ኩሉ ኤርትራ ኣብቲ ቦታ እቲ ንኣንፃር ረብሓ ኢትዮጵያ ትኸይድ ሃገር ምዃና እቲ ፕሮፓጋንዳ እዚ ሕጂ ከም ዝብሎ ፀንሐ ኤርትራ ኩሉ ፀገማት ናይ ኤርትራ ከም ዝኾነ ከምዚ ኦቨር ሲምፕሊፋይድ ገይሩ እዩ ዝኸይድ ዘሎ ካልእ ነታ እቲ ክሕደት ኣብቲ ናቶም ጅን ስለ ዘሎ ወይ እውን ኣብቲ ናቶም ማሕበረሰብ ናይቲ ኢሊት ስለ ዘሎ ክሕደት ናይ ኤርትራ ዝገበረትሎም ተገበረት ክሕደት ኣለዎም ሕጂ እታ ፀላዕላዕላዕላዕ ተብሎም ዘላ ካብ መዓልቲ ናብ መዓልቲ ዝወፁ ዘሎ ኣርቲክልስ ንዑ ስለ ዘንብቡ ዘለዎ እዩ ኤርትራ ፀሓፈቶ ኣይኮነን
እቲ ኢንተርናሽናል ሚድያ ብዝተፈላለየ መንገዲ ደውፅኦ ዘሎ ሓበሬታ እዩ ሓንቲ ካብዘን ብተደጋጋሚ ሼር ዝገብርዋ ዘለዎ ኣርቲክል ድማ እዚኣ እያ Egypt's power play using Horn of Africa North of Africa states to contain Ethiopia contain ትብል ቃል ሰሚዕኩም አይደለኹም ኣሜሪካን ኢትዮጵያ ከምኡ ድማ መለስ ዜናዊ ባዕሉ ዝብሎ ዝነበረ እዩ ምስ ኣሜሪካን ንሕና ሓይልና ድኹም ስለ ዝኾነ ናይ ኣሜሪካን ናይ ካልኦት ሓይልታት እንተጠቂምና መንግስቲ ኤርትራ ክንቅርቅሮ ብዙሕ ፅዒርና ኢና ብዙሕ ተቢልና ኢና ተዓዊትና ኢና ድማ ዕላማ ድማ እንታይ እዩ ህግደፍ ክጠፍእ ክኽእል ኣሎ ህግደፍ ክጠፍእ ክኽእል ኣሎ ከመይ ጌርካ ተጥፎ ስትራቴጂ ድማ ነቲ ህዝቢ ከም ዝሓድም ትገብሮ ምስ ወፀ ከምዘይ ምለስ ትገብሮ ኦርጋናይዝ ከምዘይ ይኸውን ትገብሮ ተቃዋመ ኢሎም ንዓይ ይብሉካ ብትንትን ካየብልዎ እቲ ሰብ ወዲ ኣባላን ቀነ ዝብሎ ዘሎ እዩ ክንደይ ካልኦት ድማ ዝበልዎ እዩ ህዝቢ ኤርትራ ኦርጋናይዝ ክኸውን የብሉን ስለምንታይ ወላ እውን ዕላማ ናቶም ቨሪ ደንጀረስ ምዃን በዚኻ ትፈልጥ ወላ እውን እቲ ህግደፍ ተወዲቑ ካልኣይ ግዜ ህዝቢ ኤርትራ ክትንስእ ከምዘይብሉ ጌርና ከነጥፎ ኣለና እዩ ክረግመልኩም እየ እዚኣ ናይ ህግደፍ ፀላኢ ጥራይ ኣይኮነን እዚ ስለ ናይ ህግደፍ ጥራይ ኣይኮነን ነይርዎ ወላ እውን እቲ ህግደፍ ተወዲቑ ንዑ ከነጥፎ እንዲና ንድሕሪ ሕጂ ህዝቢ ኤርትራ ኦርጋናይዝ ከምዘይከውን ክንበታትኖ ክንክእል ኣለና فحبتن إلو organize كم زي كونكم قبر لنا إذا خانتا يو بعليت بكلان بوجلها بهايمانوت بعوراجا بيستفل عليه نزيز بيرترا دخواني يكون نقع زلو بوغيركا تقاوم من قدك تفتر كتكلا لك نايبلين دم بتقاوم تفتر أبلين دما مغلق على تلك كتكمل لك سهونا تو كوينو كم زلو عفارنا تو جلي قبر أوش عفار زلو هاقا فتتكملو تقرينيا زعبي عرستي أو رجعت تقبر كل زي حماسين سرايا تبل سنهيل كذا ما عوشتي حماسين قال لنا قرت له عوشتي سرايا قال لنا قرت له أمونغو سلست يوم زلوا متفنان إزي مسار حنا يتأجندا يو نزي نترب حنا إثيوبيا ناير ترا ودكات زدل حيلي اتزبلت نعسيو لازم نتحقق زلوا divide and conquer بلوزي مغاغيل كاجزا زبير تراخت مغاغلوت كلالك وعوديو كت مغاغلوت كلالك كم زير راد ما كتقبر لك أبزي أبدأ زلنا معربا على نزلنا برويز أنا ييو تماهيرنا لدما إرترا عدلني حجر يا زبلا سلام تفلتكم اللهم مخنياتو إذن جرزي أبدأ سبت زاريبلون أكو ماسعون لك كم زماستيكا حيوخ توصل زبلايو وحيت وده يكونس حيوخ تفيلوا كل تكون تاتريوا توصل زبلا إزلومي إزبيرترا أب هجرون أب هجراونتون أب قداي هجرون حدنتون نكعكب زقوايا زلو هذا يستبقى سي نتي حماق زخيات زنبرة بكل ملكعاتون قصعاتون سلازر أنا يوم حنساب بهايمانوت كوين خمس حنساب بأوراجا كوين خمس حنساب بقبيلاتات كوين خمس حنساب بزوبا كوين خمس بكل من قد سلازر ما زي مقع وزيتو كل هذا يوم مبتتانا هزبي يرترا هذا النت ملماس هذا النت بالكالسي هذا هزبي هذا اللي بي كم نايس على يقوم قاعد يركز معك كذا خلط قوام تايتو هذا حزبي هذا اللي بمخان يونايتد وي ستاند امريكاوين قد 250 زبلو زنبريو هذا نخون هذا النتي حيلنا هذا كابت زبلت امريكا انتي لهم صقوي عما شمم يونايتد ستيتس اوف امريكا يونايتد هاي يونايتد تعليق قال لا ايتخونيا امريكا قد قد فات غليقه يو اس يوم زبلو تدليم يونايتد ستيتس زي تشب امريكا كالي كالوت ممكن تقبلوا غليم يونايتد ستيتس حصرتنا امريكا يو اس يوم زبلو مالت يونيتي أقداسنا كم زلوا أمريكا تبغى جرا يفلتوا compromise أو discussion الأخلاق قبل يفتنون يوم أوروبيين كان تعلم شو يوم European Union كل زي United كون خلال unity is important كم حبرة تسبت كسل تقينك كم هجر كسل تقينك أبي إرتراجن حبرة تسبي إرترا سلا زيد الله هذا هزبي هذا اللي بندن تقول قال كم زي أبي تصرفنا إيش أبي أجرك هذا هزب تايو كل زي by design بانديرانا هاجركا كندي جوغانز ودغولا كندي دمز فاسوس هاجر از بانديرازي اي لينني ناي فيدريشن بانديراي نير تراز وكل you have to get this thing so نملس ابتارستي sorry okay now نزلنا رانا خريكم سلازلوغي كل تنريو زلنا ابز ارتيكل ايرتراز بلوت يكونن ايرتراز ملكتونا يكونن ግን ኣብ ሓንጎሎም ዘሎ ኩነታት እዩ ዘንፀባርቐልካ እንታይ እዩ ዘንፀባርቕ እዚ ግብፂ ነቲ ቀርኒ ኣፍሪካ ትጥቀመሉ ከም ዘላ ንኣብነት ኣብ 70ታትን 80ታትን ግብፂ ንዝተፈላለዩ ተቃዋምቲ ኣብ ኢትዮጵያ ይኹን ኣብ ሶማልያ ፋንድ ትገብር ከም ዝነበረት ንኣብነት ኣብ ኤርትራ ተቃዋምና ኤርትራ ወይ እውን ሰውራና ኤርትራ ኣብቲ መጀመርያ እቲ ጀብሃ ምስ ግብፂ ርከብ ከም ዝነበሮም ኣብ ካይሮ ገለመለ ርከብ ከም ዝነበረ ፍሉጥ እዩ እዚ ግብፂ ሓንቲ ካብቲ ናይ ኢትዮጵያ ርጉእነት ዘይትደሊ ሃገር እያ
حد حيال إثيوبيا كله تدلنا مغنياتو انتهي كم تصوم كم زغل هيوتهم أبي كم زمركوس أجي بخلوتي كنرينا جبت بزعبا جبتي أمريكا مسأزو اللي شركة كاريكم يسنيله سلازي جبتي إن إثيوبيا كتدخل اللي تخل من قد كل جزء مزدليتها أبنا انتهي مزبل زلو إيرترا ناتنا تركب أبركوتوز جبرت جبتي يعني را زغا إثيوبيا أنا خيت حيل إثيوبيا أنا خت الداخل مستجبر إيرترا الناس هاجري نيرو دحري السودان هاجري كتب له خينكا دحري إثيوبيا هاجري كتب له خينكا دحري كينيا هاجري كتب له تلخا أوغندا هاجري كتب له تلخا رواندا هاجري كتب له تلخا كلهم زم هاجرات جاتهم أبنات كينيا أوغندا سواهيلي يمزتكم هذا هاجري مبالك أجن كلت هاجري مسلمتاي بمجزاتي زتوسنة دوبات سلزلو إيرترا دام كابكارو تجرتي سلز فليا يا كلا إثيوبيا تبلا زلها بريفرندم أشكي كان إيرتراين سلز تغلك إيرترا كابخان العلو واجا خفيلات المجزاتي مجزاتي تليام كفيلو نتاي كمنا إيرترا دوب استحنت دوب يلن معناتهم إثيوبيا كفيلي حنسيت وتليان أرجعهم لهم سلزي دوبنا إيرترا نتصوري إيرترا دم لك كم كارو تجرت أفريقيا هاجريا نايك مكلتش شيء زنا برعامتات قريف كاتراي مبزعتو دوباتنا هاجراتنا أفريقيا ناي جبس من السودان ناي جبس من ليبيا ناي ليبيا من تونسيا بس ألجيريا كل زنا قرات زي بمجزاتي زوات دوباتي إيرترا دم سروي زخونة دوب زلوا هاجريا معناته تليان من السودان أب إنجليز أب السودان سلزنا بري بنتصور دوبام حنتي ساميم إثيوبيا زبال هاجر دم بدقف ناي كالو سلزنا بري دوبام تحنتيسيو أب جبت فرنسا سلزنا بري دوبات حنتيسيو أب international waters دم يمن سلزنا بري إنجليز وناو سلزنا بري أب بحرون دوباس حنتيسي سلزي إيرترا one of the clear دوب زلوا هاجريا معناته كالو سوبر باور ساوزوريا سلزنا برو زين قدفو جبتي ناي حدنا ناي إثيوبيا تدلنا absolutely لذي دائما زول زلوا وجه نزي إيرترا مس جبتي تراخب زلا ولا قطع أجندة هي بحر نمو حاسين تتبهلي تبدأ عرب جارجة زلوا نابلو زاربو زلوا ني إثيوبيا contain مقبار مخانو حدا كابو نزين مقبار دما أمونجو هو حتن منقسي إيرترا زلوا سأجن فتحكا زيهم كلتهم حيلتات كدقاق فهم زغلو نابن تابز كم شفت زبط وزلون تايم أبتو كينات ناي تجراي زنبرة جبتي بحبو نفرت كينات جيرا نفرت ناي كارغو جيرا أصوار نتجراي تب كم زنبرة نتناي هو حد حيلي ويونتناي تجراي قالتي نتتي دي إف زبال زنبرة أصوار تب كم زنبرة حنت نفاري دما كم سهرمتن سلازي السودان تدكيما مس هو حد ركب نخجبرو نتناي تجراي حيلي جبتي تدقف نيرا كل جينا أبتجي أبزو كينات زي إيرترا مس أبيا نيرا سلازي إيرترا جبتنا بحاري نبرو ربحاناتهم نبيني نيرو guess what happened إثيوبيا أبز خريكمه إيرترا يكونت نها ونزو ولا قدمون بريزنت سياس قليش وني رجاس مواس تاريخ أو مخنياتات الله ناي جبس دقف إيرترا وي دقف تدعني روحينو إيرترا كم موقوات إثيوبيا كسانة مخلئي مسارحي إمبر إيرترا ناس إنتا خطركمو لولاونا الرقاقيسة كتنبر تخيلا زبيل حساب أين برن حدا كاب عبي استراتيجيوي سجم جبسي ناي نيل ماي أبزي مايات زهلو مقصصار ناي جبسي بزي مرغا نايتن أوشتتي ماي زي بقصلو بطاعت الله حقرات كمتسا يخيلني زبيل إمنت نيروهم والله لن نقوم بأي ضرر لن نقوم بأي ضرر لليافي የኢትዮጵያ ሕዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ሕዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው። ማንም አክቲቪስት ነኝ ብሎ እንታይ ዝብል ዘሎ ውዕለት ናይ መንግስቲ ኤርትራ ንዘላለም ክንርሶዕ የብልና ናብቲ ግዜ ወራር ናይ ትግራይ ዝተገበረሉ ኣብ ልዕሊ ፈደራላዊ ሰራዊት ዘጋጠመ ዝገበሮ ቅዱስ ተግባር ንዘላለም ውዕለታ ዘላለም ናይ ኢትዮጵያ መይ ብሓንቲ ዓመት ያመስለኒ እንተነዋሓድ ማለት እዩ ነዛ ቪድዮ እዚኣ ኣብ ኤክስ ናተይ ፖስት ገይረ ያለኹ ጥልመት ናይ ኢትዮጵያ ነዊሕ ዓመታት ከይከድና 91 ህዝባዊ ግንባር ንህወሓት ነቲ ባዕሉ ዝኮስኮሶን ዝመሃሮን ታንክ ምዝዋር ብርግፅ ሻዕብያ ይምሂርዎ ቪድዮ ላ ኣብ ካልእ ከምፃልኩም ኩሉ እታ ኣፅዋር ኣጠቃቅማ እውን ሻዕብያ ዝምህሮ ነይሩ ዝሕግዞ እውን ነይሩ
ኣዲስ ኣበባ ኣብፅሑ ኩርሳት ሒዙ እዚስ ምሳና ክሰርሕ ዝኽእል እዩ ኣብ ህንፀት ክንዋፈር ኢና ምስ በሎ 7 ዓመት ወሲዱሉ ንኽጠልሞ እዚ ድማ ትማሊ ህወሓት ቆሪፆም ካሊዎ ምስ መፁ ሻዕብያ ኣጥሒንዎ ውዕለት ናይ ሻዕብያ ይርስዖን ኢሉ ጠሊሞም ስለዚ ካብ ኢትዮጵያ ጥልመት እምበር እምነት ክንፅበቅ ከም ዘይብልና መራሕቲ ናይ ኢትዮጵያ ምክንያቱ ኤቭሪ ዴይ ዝብልዎ ዘለዎ ዘረባ እዚ እዩ ሻዕብያ ማለት ለራሱ በሸበጥ እየሄደ ኢትዮጵያ ለሚበጠብጥ ከስክስ ጫማ የሚገዛ ነው። ለምን ህልውናው የተመሰረተው ኢትዮጵያን በማተራመስ ላይ ስለሆነ እነሱ ገንዘብ የሚያወጡበት ምክንያት ያውቃሉ። ኢትዮጵያ ካልተዳከመች ኢትዮጵያ እርስ በርስ ካላባሉ በስተቀር አሰብ ጥያቄ ይነሳል። ስለዚህ እነሱ ህልውና ጉዳይ ነው። አማራ ማተራመስ ህልውና ጉዳይ ነው። ኦሮሞን ማተራመስ ህልውና ጉዳይ ነው። ሌላው ቀርቶ እንደ ጭራቅ ከሚጠሉት እና ዱቄት አርጓቸው ከነበረው ወያኔ ጋር እንኳን ትብብር መፍጠር የህልውና ጉዳይ ነው። ከሰይጣን ጋር ይደንሳሉ። ይኸውልሽ ተመልከቻቸዋ ሸኔ ጋር ነበሩ። ወያኔን ወልደው አሳደጉ። ሸኔን አጎልብተው በወለጋ አስገቡ። ፋኖን ይኸው አስታጥቀው ዛሬ ላይ ያደረሱ አይደል? ይሄም አልበቃ ሲላቸውና ሰነቃባቸው እንደ እንትን ከሚጠሉት ታሪካዊ ጠላታችን ከሚሉት ወያኔ ጋር ሄደው ተቃቀፉ። ይሄም ሲገርማቸው ከሶማሊያ ሄደው ጥምረት መሰረቱ። ይሄም ሲደንቀን ወታደር ማሰልጠን ብቻ ሳይሆን የግብጽ ወታደራዊ ማሰልጠኛ ገብተው መጎብኘት ጀመረልሽ። ግብጽ አባቴ በእኛ ታሪካዊ ጠላት ጋር እንዲሄድ እዛ ከተነካካ ይቅርታ የለንም። ሻዕብያ ማለት እንታይ ብላ ለሰምዖ ኣለኹም ሓቂ እዩ ትዛረበ ዘሎ ናይ ብሓቂ እቲ ብግምጣል ኢልና ንንበቦ እዚ ሰብ እዚ ኢትዮጵያ እንተተረጋግያ ንኤርትራ ስጋኣት ምዃና ንፈልጥ ኢና የስ ምክንያቱ ዘይመሬትኩም ስለትደልዩ ስጋኣት ኢኹም ኣይዶኖ ሻዕብያ ክሳዕ ክንዱ ይሰርሓሉ ድያ ኣይሰርሓሉን ኣይንፈልጥን ኢና ግን ንኣትኩም ምርግጋእ ማለት ሰላም ረኺብኩም ነቲ ዞባ ብምዕባለ ክትወዝዎ ዘይኮንኩም እንተተረጋጊኩም ሕማቕ ንክትገብሩ ስለተሓስቡ ዘይትረጋግኡ that's a problem ፈርጆም ኣለኹም ሻዕብያ ኣይኮነን ሻዕብያ ንእሽተ እዩ እንታይ ሓይሊ ኣለዎ ኢልኩም ዲኹም ትንዕቆ ከመይ ገይሩ ዳሱ ኣብ ውሽጥኹም ኣትዩ ከምዚ ገይሩ የሳቀየኩም ኣሎ ሻዕብያ ካ ሌቨሬጅ ኣለዎ ተደላይነት ኣለዎ ንስኻትኩም ተደላይነት የብልኩም there's nothing strategic contribution ንስኹም ንዝኾነት ሃገር ክትብዋ ትኽእሉ every country ኣብ መንጎኹምን ኣብ መንጎ ኤርትራን ቹዝ ተተገይሩ بتخكل مالتيو إيرترا كمرسو because strategically important هاجري إيرترا ده حزن إثيوبيا مس إيرترا بس إثيوبيا خسر رح زدلون من قد إيرترا يكون صغر تزغال لا من قدي سلازي إيرترا عدلات الله عقل كم تنسب زدليو تون كلا يكون من إيرترا هذا كابتي بزح ما نسينا إيرترا كابتي من قسنا إيرترا زخطلو زي حقوسنا قرنتلو مزي هاجر زلو بقرابي تعيز خانات حساس بنايت من إيرترا ما نسينا إيرترا بزوان زون عفتواني سلمتاي እዚኦም ሰባዚያቶም ኣብ ዝተረጋግኡላኒ ዋጋ ናይ ምርግጋናቶም ኤርትራ ገንሸል ክገብርዋ እዮም ዝደልዩ ከምቲ ፕሬዚደንት ኢሳያስ ክዛረብ ከሎ ዩክሬን ገንሸል ናይቲ ኔቶ ንራሻ ንኮንቴይን ንምግባር ክገብራ ዝደለየ ዝበልዎ ውሽጣዊ ምርግጋናቶም ብዋጋ ኤርትራ ክገብርዋ ዝደልዩ ኢሊት ናይ ኢትዮጵያ እዩ ዘሎ ህዝቢ ኢትዮጵያ ይብል ኣሎ ኢሊት ናይ ኢትዮጵያ መርሕነት ናይ ኢትዮጵያ ኩሉ ግዜ ዋጋ ናይ ኤርትራ ዋጋ ናይ ኤርትራውያን ንኢትዮጵያ ሓድነት ክፈጥር እዩ ዝደሊ تجيهم سلدي سلطان بس لذي تازم لازم لقى متيلنا ترينا it's absolutely true تمساسالي بقول من قديم كم زبلوا زلوها كصوماليا بلاي صوماليا هونو እየተሯሯጠ የከረመው የኢሳያስ መንግስት ይባላል። ሶማሌላ ጅቡቲንም ጭምር ማውገዝና መግለጫ ማውጣት ውስጥ ነው የገባው። ታጁራ ወደብን ያው በራሳችሁ እንትን አድርጋችሁ እንዲህ ለኢትዮጵያ ይንተላለ ብሎ ስለዚህ ነው የኢትዮጵያ መንግስት ትግስቱ እስከምን ድረስ ነው? አንድ ትልቅ ሀገር ላይ ሰዎች አናግራሉ። አንዳንዴ ባለስልጣኖችንም እንትን እላለሁ። ግን አንተ ነህ አለኝ አቤት ጦርነት መቀነስ አለብን፣ ግጭት መቀነስ አለብን፣ ወዳጅ ማብዛት አለብን፣ ጠላት መቀነስ አለብን። እነሱ የኛ ጠላት ሲሆኑ እኛ የነሱ ጠላት እጅንታይ ዝብል ዘሎ እዚ ነቲ ህዝቢ ከምዚ ገይርካ እንዲኻ ስምዒቱ ትትንክፎ ይሰርሓሎም ኢኻ ከምዚ ፕሮፓጋንዳ እንዲገለገለ ኢሉ ዘቋሽሽ ሰብ ኣሎ። እዚ ይሰርሕ እዩ ዋዛኻ ይመስለካ ተራ ኢትዮጵያዊ ነዚ እንተሰሚዑ ኤርትራ ያ ሰይጣን ኤርትራ ሕማ ትገብር ዘላ ንሕና ድማ ንህዝብና ክነነቅሕ ኣለና ክንፈልጦ ኣለና እንታይ ከም ዝብሉ ዘሎ መንግስቲ ኤርትራን ኢትዮጵያ ኣብ ግዜ ሽግር እያ እቲ ብየማንን ብፀጋምን ልቦም ኣጥፊ ኢሎም ከሎ መለስ ዜናዊ ምስ ካልኦት መሻርክቲ ኮይኑ ንኤርትራ ጨቢጡ ሒዝዋ ከሎ ንሳቶም ድማ ግብረ መልሲ
بتم تقاومت غيرو خاي مكت نيرو مس أبي مستعرقنا كلهم تم تقاومت كيد بورصة خميسكم من إثيوبيا تو بوليتيكاو مفتح دماد بلاي مس أبي لو سديدوا أنت خونه أبز خطة لزلو بوليسيو أنصار روما زخدو زلو أنصار محرا زخدو زلو أنصار تجري زخدو زلو باي ذا وين تاي كبلي جميرة مالو أتوم زي ما سمعوا الناس معكم حنت فيديو خريكم يعني حبيروم أب قرن أفريقيا زلو وترين أب قلت كم رح كم زخلت حبيروم أب زوبا قرن أفريقيا أب كلتا تدراربت مسحابات مسريتو وترنا أرجع خيدالهم اتحاد أمونغو إثيوبيان سوماليان زلو وترك خون كلو اتخلايد ما أمونغو جبسن إثيوبيانيم أمونغو سبسلطان منجستي إثيوبيان سوماليان زجبر كوينات قالات بفلاي أبز حلفو كربا سومنات الناقد ديمتلهم زد ما كتاويخون بتزاواري جيت كسبي خولي زبل سكفتا فتيرو يركب اتزعبي سقات أمونغو حيلتات جبسن إثيوبيان أب سوماليا جيت كفتور خون زبل يوم سوماليا بعصر دشمس كرم كلتشن 24 نقاط فرنجي نبينا منجستوا ود مبرق أفريقيا إيجاد أبز الأخوة دبدابم تتكال إيدوك حوس محتاطة من البات توتري كزحل كم زخل يملكت بإسرانش دشن نحاس خلتشن 24 أب ساعات مشت أتوارن وتادرات نزعنا كلت نفرتو جبتي أبرسة كتما سوماليا مقادشو عليبن أبتما سالسو من دما حدا زي منجستوا مربب حبريتها سوماليا حدش وتادرات جبتي نابت هاجر كم زعتون كلتين حاجرات عم مسكرم حبرا وتادراو لمركة كايدا مدب كم زلونن تبتيبوم بعصر دخلتها مسكرم كلتشن 24 نقاط فرنجي منيستر قدات وصا سوماليا سراويت جبتي أب سوماليا مغازن بخمين كم زوافر منجستو أو سنة كم زي بتحيو أفليتوم زي وتادراو ركبات كلتين حاجرات جني إثيوبيا كسانة هاي فترن بخالقتون جبتيم سيرترا زلوا زمدنا أم حيالات ركب أمونغو إيرتران إثيوبيان زلو ركب دما وترت زمل أخوين اللهم إثيوبيا أبز حلف عامة تري مسرسم محدار سومالي لاند أبسم مبصح الذكر كوينو تي كلتين استفرارمو السند إثيوبيا أبتان بعلا كم هاجر زا أوجد سومالي لاند حايل بحركتان نتن أوش متعدن أفدق بحر كلوان زخ اللي خوينو كم كحاسد ما نتارسم محدار كم هاجر أفلط وكتب زبلي ركبهم قدام منستر أبي أحمد ناب سلطان كابز متسحيزو هاجرو أفدق بحر كتركب قدام النزوبو قداي مخانيو بتدقاقامي كجلت جميروم منجستو معكنا زينات هاجرون كسابتي إثيوبيان سومالي لاندن أبسم زبصحا قداي أفدق بحري بسفحو أجندا خبرو تراين نسومالي لاند كم حانت جزات إثيوبيا زنبرا زمدنا إذن نريو زلنا وتسيت نايتي أبي زخدو زلو منجديو بوليتيكا جن And as the Foreign Minister noted, President El-Sisi and I also discussed the existential nature of Egypt's growing water needs and the importance of the Nile to the Egyptian people. كم زنريو زلنا توني بلينكن أب جبس أب زن حلو منستر قديات وصاي ناي جبتي كمرما مس بريزيدنت ناي جبتي عبد الفتاح السيسي بغت أبزع بعض قداي ناي مايت أجمع ويون ناي نيل قداي ناي هلاو حتى زخانة نجبتي كم سزات يلو يتزارب زلوا سلازي جبتي أبز وانزي إثيوبيا نمكاب ويون كونتين نمكبار سقطن نمكبار اتخذ زلا من قدي بكل من قدي يمسرحوا لزلوا تمسس على كال ريبورت ونابزي بامنيرو Djibouti is another nation working quietly against Ethiopia's interests. For years, Djibouti has benefited from being Ethiopia's main access point to the sea, generating significant revenue from its ports. But the recent agreement between Ethiopia and Somaliland to use the Berber Report is seen as a major threat to Djibouti's economy. The Berber Report offers Ethiopia a new gateway, reducing its reliance on Djibouti. In response, Djibouti has been actively trying to derail the Ethiopia-Somaliland deal, fearing the loss of trade and income. Djibouti understands that a stronger, more independent Ethiopia could shift the balance of power in the region, threatening its economic and strategic position. So انتهينا نرجع لنا جيبوتي نفس وكف أبتزو بازلو ني إثيوبيا ربحها خمزة فترة لازلو ويون نا إثيوبيا كايدا نفس وكف أبتزو بازلو هاجر سلواي فترة لخمزلون زد ما اتسوم زخدو زلو عندارا كايدامبر كالا يكونن اجكلت ريبورت خباكم ينا أبتزو بانا خيط ملسكو خلو حادث زيسمو እነ ደብረጽዮንን ወደ ማሰሩ ጫፍ እየተሄደ ነው። ነገሩ ነጥሮ ስላልወጣና በቅጡ ፍንትው ብሎ የለየለት ባለመሆኑ አሳሪው ታሳሪም ሊሆን ይችላል። በአንድ ቤት ሁለት አባወራ መኖር አይችልም። የግድ አንዱ ለሌላው እጅ ሰጥቶ መገዛት አለበት። አሁን ባለው ሁኔታ በትግራይ ያለው ሁለት አባወራ ወይም ሁለት መንግስት ነው። የዶክተር ደብረጽዮን መንግስትና የአቶ ጌታቸው መንግስት ተብለው ሊጠቀሱ የሚችሉ ናቸው። የፌደራሉ መንግስት ድምጹን እንዳጠፋ ነው። ፕሬዝዳንት ኢሳያስ ጆሮአቸውን ቀስረው የመቀሌውን ጉዳይ በንቃት እየተከታተሉ ነው። አሜሪካ በማይክ ሐመር በኩል ነገር አብርዱ፣ ተረጋጉ፣ ሰከን በሉ ብላለች።
የሚሰማ ግን አልተገኘም። አሁን ደብረጽዮን ወደ ካቴናው እየፈጠኑ ይመስላል። የአቶ ጌታቸው ቡድን በመፈንቅለ መንግስት ሙከራ ወይም ማሴር እነ ደብረጽዮንንና ሞንጀሪኖን ሊያሰናብት ጫፍ ላይ ደረሰ ይመስላል። አጀንታይም ዝብሉ ዘለው እዚ ዜና እዚ ብሰፊሕ ዝዝረበሉ ዘሎ ንሱ ድማ ኣብ መንጎ ክልቲኦም ምምቕቓል ሓይልታት ናይ ትግራይ ዘለው ናይ ሰሜን ሓይሊ ዝበሃል ዘሎ ናይ ጌታቸው ሓይሊ ዝበሃል ወይ ናይ ጌታቸው ክፋል ናይ ህወሓትን ናይ ደብረጽዮን ወይ እውን እቲ ኦሪጂናል ህወሓትን ኣብ መንጎኦም ዘሎ ጋፕ እናዓበየ ይኸይድ ከም ዘሎን ኣብ መንጎ ሓድሕድ ድማ ባእሲ ከጋጥም ከም ዝኽእል ወይ እውን ሓደ ነቲ ሓደ ክፅንፅሎ ከም ዝኽእል ጌታቸው ስግኣት ስለ ዘሎ ፍርህት ስለ ዘሎ ወላ እውን እቲ ሰራዊት ናይ ትግራይ ምስኡ ክኸውን ይኽእል እዩ ዝብል እምነት እውን ስለ ዘይብሉ እንታይ ክገብር እዩ ዝፍትን ዘሎ ንፌደራል መንግስቲ መፂኹም ነዚ ዓዲ ተቆፃፀርዎ ወይ እውን ሓይሊ ናይ ፌደራል መፂኡ ፀጥታ የውሕሰልና እዩ ዝብል ዘሎ እቲ ሚዲያ ድማ ነዚ ፈለው አፕ ይገብሩ ከም ዘሎ ብዝራዩ አመራሮችን ክፍፍል ተከትሎ የጸጥታ ችግር እንዳይከሰት የመቀሌ ከተማ በፌደራል መንግስት ልዩ ቁጥጥር ስር ውስጥ እንድትገባ ተጠየቀ። ይህ በእንዲህ እንዳለ የፕሪቶሪያውን ስምምነት ተከትሎ የተቋቋመው የክልሉ ጊዜያዊ አስተዳደር ሊከለስ እንደሚገባው በክልሉ የሚንቀሳቀሱ የፖለቲካ ፓርቲዎች ጠይቀዋል። እንታይና ንርኢ ዘለና ኮምፕሊትሊ እቲ ፀገም ኣብ መንጎኦም ዘሎ ኣብ ጎላጉል ከም ዝወፀን ኣብ መንጎኦም ዘሎ ዘይምትምማን ዘይምርግጋእ ድማ ወላ ማይክ ሃመር ተለመኖ ወላ ገለ አይ ዶንት ቲንክ ንድሕሪት ክምለስ ዝኽእል ምክንያቱ እቲ ኦሪጂናል ህወሓት ቦታ ናቱ እናፅበበ ዕድል ናቱ እናፅበበ ኣብ ዝኸደሉ ዘሎ ገለ ስጉምቲ ክወስድ ከም ዝኽእል እዩ ዝንገር ዘሎ ክልተ መንግስቲ ድማ ኣብ ሓደ ቦታ ክሰርሑ ይክእሉን እዮም ንፌደራል መንግስቲ ናይ ፌደራል ከንታይ ይብልዎም ኣለዉ እስከ መላገፂ እዮም እዚኦም እኮ እንታይ ይብሎም ኣለዉ እስከ ገለ ካብቶም ነቲ ብኮ ከም ድሌቶም ዝላገፅሉ ኣብ መንጎ ናይ ትግራይ ሓይልታት ዘሎ ምፍልላይ ናብ ውግጎፅ ክኸይድ ከም ዝኽእልን ፌደራል ድማ ብፍፁም ኣብ መንጎ ኣትዩ ነዞም ክልተ ክዓርቆም ከም ዘይብሉ ወይ እውን ሰራዊት ክሰድድ የብሉ እንታይ ዳ ንሓትሕዶም ክባልዑ ክኽእሉሎም ንሓትሕዶም ክቃተሉ ክኽእሉሎም እናበሉ ይፃወትሎም ኣለዉ ዘሕዝን እዩ ምስ ኤርትራ ክዕረቑ ወይ ገለ ክበሃል ከሎ ኖ እዚኦም ምስ ሻዕብያ ክዕረቑ እዩ ዶ ምስ ገለ ግብፂ ከም ዝትገብር ኣላ ዶ ክብሉ ከለዉ ብግምጣ ኣለኸ ክልቲኦም ንሓትሕዶም ክዕረቑ ወይ እውን ፀገም ናቶም ንክፈትሕ ድማ እቲ ፌደራል መንግስቲ ኢዱ ክእቱ ከም ዘይደሊ እዚኣቶም ንኣምኖም ሰባት ኣይኮኑ ንሓትሕዶም ኣብቲ ኮሜንት ናይዛ ፖስት እዚኣ እንታይ ይብሉ ነይሮም እስከ ክልተ ኣትማን ንሓትሕዶም ተተባለልዑ እንታይ ፀገም ኣለና ሽግርና ይጎድለልና ይብሉ ኣለዉ ሴም ሰብ እንታይ ኢሉ ፖስት ገይሩ ነይሩ ኸ ገለ ካብቶም ፕሮፓጋንዳ አንጻር ኤርትራ ዝገብሩ እዩ ሰራዊት ናይ ኤርትራ ኣብ ንሓትሕዱ ኩናት ጀሚሩ ኣሎ ብወገን ናይ ሑመራ ከባቢ ዘሎ ዶብ ሰራዊት ናይ ኤርትራ ዘይተጨበጠ እኳ እዩ ሓደ ንሱ ጥራይ ኣይኮነን ካልኣይ ድማ ኣብዚ ስምዕዎ እንታይ ዝብል ዜና ሰሚዕኩም ኣለኹም ሰራዊት ናይ ኤርትራ ኣብ ተደጋጋሚ ኣብዚ እውን ጠቂሶም ነይሮም ፅንዑ እዚኣ ከበኩም ጌታቸው ረዳ ኢልዎ ነይሩ ገለ ወገን ናይ ትዋሓት ድማ ኢልዎ ነይሩ ሻዕብያ ካብ መሬትና ምስ ወፀ ሻዕብያ ካብ መሬትና ምስ ወፀ ኢና ዕጥቅና ንፈትሕ እዚ ዘረባ እዚ ሻዕብያ ካብ መሬትና ምስ ወፀ ገለ ዝብል ዘረባ ኮለል ክብል ቀኒሎ ሻዕብያ ጌታቸው ረዳ እውን ምስ ፈረንሳና ምስ ናይ ወኪል ናይ ፈረንሳ ተራኺቡ ሻዕብያ ኣብ መሬትና ኣሎ እናበለ ተዛሪቡ ነይሩ እዚኣ ግን ከም ዓብ ፕሮፓጋንዳ ሓደ ናይ ዓብይ ፕሮፓጋንዳ ዓብ ቻነል ናይ ኢትዮጵያ ኢትዮ ፎረም ዝበሃል ነዚ ጉዳይ እዚ ፅቡቅ ገይሩ ኤርትራ ኣብ ዛላምበሳ ሰራዊት ከም ሰደደት ገይሩ ገሊፁ ነይሩ እንተኾነ እዚ ተሓቂ ስምዕዎ እስኪ ተመልከትናን ሰማዕትና እውን ግልጽ ንኾነሎም ንምንታን መን እዮም ዝበሃሉ ሽም ሓላፍነት እውን እስኪ ይግለጽልና ብርሃነ በርሀ ዝበሃል ናይ ምምሕዳር ከተማ ዛላምበሳ ከንቲባ እየ ግርም ከንቲባ ኣመሓዳሪ ናይ ዛላምበሳ እዩ እቲ ኢትዮ ፎረም ዝበሃል ግን ሰራዊት ናይ ኤርትራ ናብ ዛላምበሳ ኣትዩ ከም ዘሎ ገሊፁ ነይሩ ስምዕዎ ኣይተ ብርሃነ እስኪ ሕዚ ኣብ ዝተፈላለዩ ማሕበራዊ ሚድያታት እውን ዝተፈላለያ መራኸብቲ ማዕኸናት እውን ሓበሬታታት ብዛዕባ ናይ ዛላምበሳ ሰራዊት ኤርትራ ከም ብሓድሽ ከም ዝተቋፃፀረ ኣምሲሉ ዝውዛዕ ሓበሬታታት እውን ኣሎ እሞ እዚ ጉዳይ እስኪ ከመይ ከም ትገልፅዎ ኣብቲ ባይታ ዘሎ ጭቡጥ ኩነታት እንታይ እዩ ዝመስል ያው የቐኘለይ ኣነ እውን ናይ ማሕበራዊ ሚድያ ዝኒአ ኩነታት ይርአ ፀኒሐ كم بسلت ياو كتما زلمبسا قدم ናይ ፕሪቶሪያ ስምምዕነት ወይ ድማ ስትጀን ሰራው ተሓዊሶም ጸንሐ ሓደ 30 እስከ 40 ዝኾኑ ናይ ኢትዮጵያ ሰራዊት ነይሮም እዮም ንሶም ቅድሚ ክልተ ሰሙን ዝተልዓሉ ይመስለኒ ሕዚ ከም ብሓድሽ ኣጀንዳ ፈጢርካ ዝኾነ ዝተፈለየ ነገር ከም ዝተፈጠረ ብሚድያታት ዋዕዋዕ ነበሩ ኣነ ነቲ ናይ ኣብ ዓጋመ ዝግበር ዘሎ ቅድመ ምድላው ናይ መስቀል ነቲ ሕብረተሰብ ዝኾነ
እንትን ምትሐስብ ዘይኮይኑ ዝተፈለየ ነገር የለን ስለዚ ብቲ ዝነበሮ ዘሎ ምዃኑ ተገንዚቡ ሕብረተሰብና ብሰላም ናይ መስቀል በዓል ክሕልፍ እየ መልእኽተይ ዘመሓላልፍ ግርም سميكم هذا زيادة ግርም ኣባን ሃለኹም ኣይተ ብርሃነ እስኪ ምስቲ ናይ ስምምዕ ሰላም ፕሪቶሪያ እውን መሰረት ገይሮም ዝሕልፎ መልእኽቲ እንድሕር ዳ ሃልዩ ሕጂ እንታይ ዝብል ዘሎ ሓቀኛ ይሰኣን ኤርትራ ምስ ዝኾነ ሰራዊት ናይ ኤርትራ ኣብ ውሽጢ ትግራይ ኣብ ዝለንቀነ ዝገበሮ ምንቅስቃስ ከምዘየለ ፕሮፓጋንዳ ናይ ኢትዮጵያውያን ንኤርትራ ንምፅላም ብሰፊሑ ዝሰርሕሉ ዘሎ ኣብዚ እዋን እዚ ብሰፊሑ ንሻዕብያ ንምእላይ ብጣዕሚ እዮም ዓበ ፕሮፓጋንዳ ዝገብሩ ዘለዉ ፀረ ኤርትራ ኣሰላልፋ ኢትዮጵያውያን ኣብ ጎኒ ኣቦ ኮይኖም ኣብ ሓደ መፂኦም ነቲ ብፋኖ ዝወርዶም ዘሎ ሰፊሕ ዝኾነ ስዕረት ሰፊሕ ዝኾነ ፅፍዒት ተጋጥሞም ዘሎ ንዕኡ ገለ ኮንዶኾን ገለ ሽፋን እንተኾኖም ዝበልዎ እምበር ዝኾነ ነገር ኣብኡ ስለ ዘጋጠመ ይኮነን ከምዚ ንሪኦ ዘለና ፋኖ ከም ሕሱም ብትብትቦም ከም ዘሎ እዩ ዝንገር ፋኖ ይደፍእ ስለ ዘሎ ሓይሊ እናወሰኸ ይኸይድ ስለ ዘሎ ራዕዲ ስለ ዝስምዖ ዘሎ ዝገብርዎ ዘሎ ኣንጻር ኤርትራ ፕሮፓጋንዳ እዩ ናይ ግብፂ ምምፃእ ድማ ልዑል ስግኣትን ልዑል ፍርህን ኣውሪድሎም ስለ ዘሎ ኣንጻር ኤርትራ ዝገብርዎ ዘሎ ዘረባን ፕሮፓጋንዳ ንሪኦ ኣለና ፋኖ ብጣዕሚ ሞራል ረኺቡ ዘሎ እቲ ህዝቢ ኣብ ጎኖም ደው ኢሉ ኣሎ እዚ ድማ ኣንጻር ኤርትራ ሰፊሕ ዝኾነ ጎስጓስ ንክገብሩ ይደፋፍኦም ዘሎ ሓይልስ እዩ ሕጂ ካብዚ ኩሉ ናይ ኢትዮጵያ ወፂና ናብ ኣርሲ ማርሻ ክቐይር እየ ነቲ ክዝርጋሕ ሳልስቲ ዲ ራብዕቲ ክገብር ዝገበረ ርኢኹም ናባይ ደው ኢልኩም ፊሽ እዚ ስራሕ እዚ እንታይ እዩ ከመይ እዩ ስለምንታይ ከብዚ ስኻ ክትሳተፍ ክኢልካ ኢልኩም ብቴሌፎን ዝደወልኩም ለይ ኣዝየ የመስግን ብዛዕባ እዚ ስራሕ እዚ ግን መጀመርታ ኣርእስቲ ናይዚ ፊልሚ እዚ ዝበሃል ዘሎ ኣርእስቲ ቫይስሮይዶ ዝበሃል ዘይኮነ ካሊእ ኣርእስቲ ተዋሂብዎ ሓደ ሰብ ኣብ ንጣብ ርብዒ ዘመን ኣብ ደቀ ማሕረ እናሰራሕና ከለና ተኸታታሊት ፊልም ኣብ ጉዳይ ሃገር ኣብ ጉዳይ ናይ ገድሊ ዝምልኮስ ዛንታ እናሰራሕና ከለና ኣብ ኣይላለየኒ ወዲ ሃገራይ ዝበሃል ማለት እዩ ምስ ራእየኒ ክዋሳእ ባረባኻ ስለ ዝዕዘብ ዝነበረ ነቶም ካልኦት ስራሓት ዝሰርሖም ዝነበርኩ ሓደ ስራሕ ኣለወና ኸውኒ ሞፊሽ ክንረኽበካሲ ቴሌፎን ክንደይ ዓመታት ሓሊፉ ኣሎ ብዙሕ እዋን ኮይኑ ድሓን ንሱ ንግደፎ ኣብታ ፊልም ኣነ ከም እሱር ኮይነ ነቲ ኣብቲ ውሽጢ እቲ ቤት ማእሰርቲ ዘሕልፎ ዝነበርኩን ኣብ ደጋይ ሓዳር ስለዘየለ ከምኡ ኮይነ እየ ተዋሲእየ ከም ሓደ እሱር እዛ ፊልም እዚኣ ተወዲኣ ክፍሊትና እውን ገለ ክፋል ፍርቂ ከፊሉ ተኻሊእ ክፍሊት ከዓ ከም ፀገም ኣለና ከም ሽግር ኣለና ምስ በለካ ሓደ ስነ ጥበብ ከዓ ብተፈጥሮ ኤርትራዊ ምትሕግጋዝ ምትሕብባር ብከምኡ ስለ ንሰርሖ ዝኾነ ፊልምታት ከዓ ድሓን ሸይጥካ ምስ ሰበልካ ኣብ ኢድና ተብፅሓልና ኢልና በዚ ውዕል እዚ ጌርና ወዲእና ፊልምና ሰሪሕና ተኻሊድና ማለት እዩ ሕጂ ግን ፈፂሙ ኣነዋሪ ዝኾነ ንስነ ምግባር ናይ ኤርትራ ዘይውክል ንዓይ ከም መንነተይ ካብቲ ዝዓበ ኩሉ ክሳብቲ ንገድሊ ዝኸድ ኩሉን ካብ ገድሊ መፅእ ከዓ ኣብዚ ሃገር እዚ ዳር ናፅነት ከም ዝኾነ ሰብ ሓዳር ብስሪቱ ሓዳሩ ዝገብር ሂወት ናይ ደቁ ዘመሓድር ኣዋልድ ዝወለደ ኣወዳት ዝወለደ ቦ እየ ኣነ ኣብ ከምዚ ዓይነት ሕሱር ስራሕ እሞ ከዓ ኣነ ይትረፍ ከምዚ ዓይነት እዚ ሶም ሕጂ ዝብልዎ ዘለዉ ሙሉእ እኳ ክርኢ ከኣልኩን ኣለኹ ሳብ ሕጂ ግን እዚ ፊልም እዚ ኣብዚ ንሕና ኣብ ኢድና ዝበፅሐ ስክሪፕት ዘይነበረ ፈፂሙ ዘይተረኣየ ነገር እዩ ተሰሪሑ ዘሎ የለና ተዛንታ ንሕና ተዋሃበና ስክሪፕት እዚ እዩ ንሶም ሰሪሖሞ ዘለዉ ከዓ እዚ ስኩም ትሪእዎ ዘለኹም ሕጂ ፈፂሙ ኣነዋርን ብዕልጉን ዝኾነ ስራሕ ከዓ ተሰሪሑ ኣሎ ስለዚ ኣነ ኣብዚ ፊልም እዚ ናይ እሱር ኮይነ ክዋሳእ ከለኹ ነቲ ሙሉእ ስክሪፕት እንቢበዮ ምክንያቱ ብደረጃ ዋላ ብቕዓት ሃሉ ኣየሃሉ ዓቕሚ ሃልወኒ ሃልወኒ ከም ደራሲ ከም ዳይሬክተር ከም ተዋሳኢ ኮይነ ንጥበብ ንምድላይ ዘካይዶ ፃዕርታ ንዝኾነ ስክሪፕት ንሓደ ተዋሳኢ ክዕፅዎ ከለኹ ኣነ እንተደኣ ነፂሕፍዮ ነቲ ፊልም ንካ እዚ ዛንታ ንበቦ ሙሉእ ዛንታ ከዓ ምስ ተረዳእካ ገፀ ባህሪኻ ከዓ እዚ ኢለ ስለ ዝሕብር ካብ ሰብ ክቕበል ከሎ ከዓ ነታ ፊልም ብመልእታ ሪኣ ኣብ ኣንታይ ሮል ከም ዝፃወት ከዓ ፈልጥ ስለዚ እዚ ናተይ ገፀ ባህሪ እዚ ናይ እሱር ኮይነ ክዋሳእ ከለኹ ጥራይ ተዘይኮይኑ ካብ ወፃኢ ዘሎ ብሙሉ እዚ ዶ ገይሮሞ እዚ ዶ ናይ ገይዶ ናይ ገለዶ ዝብሎ ዘሎ ዋላ ብኣፈይ ከውፅእ ከማ እንተን ቃል ደስ ኣይብለንን ይትረፍ ኣብኡ ክዋሳእ ኣነ ኣብ ከምዚ ዓይነት ስራሕ ከኣቱ ዝኽእል ሰብ ኣይኮነን መንነት ኣለኒ ስነ ምግባር የተሰባብረሉ ሃገር ከዓ ከምዚ ዓይነት ካብ ስነ ምግባር ወፃእ ዝኾነ ኣዝዩ ጉዕሉግ ረሳሕ ዝኾነ ስራሕ ከኣቱ ኣይክእልን እየ ከምዚ ንሳቶም ነዛ ስራሕ እዚኦም ዝሰርሑ ኣብኡ ከይዶም ካሊእ ሓዊሶም ዝሰርሕዎም ዝላጊቦም ከዓ ዝኸድዎ ዘለዎ መገዲ ተዘይኮይኑ በፍጹም ከምዚ ዝኣምሰለ ስክሪፕት ተቐቢላ ኣነ ፊሽ ከም ሰብ ክሰርሖ ኢልኩ ዝሕሰብካ ኣይኮነን
ምናልባት ሕጂ በቅርብ ግዜ ዝድብሉ ላይ ዘለዎ ካብ ኣሜሪካ ድዩ ካብ ዝተፈላለዩ ሃገራት ክልተ ካሜራ እየን ከማን ንሪኦ ዘለና ማለት ብሓደ ካሜራ ክስራሕ ይክእልን እዩ ኢሎም ተራቂቆም ዝዕዘብዎ ዘለዉ ሰባት ኣለዉ ፊሽን እንታይ ክትገብር ናብ ከምዚ ዓይነት ስራሕ ኣቲኻ ኢሎም ብዙሓት ሰባት ዝብሉ ላይ ኣለዉ ካብቲ ማለት ኣብዛ ሰዓት እዚኣ ካብዛ ሕጂ ዘለካ ኤርትራዊ እንጅግንነት ናይቲ ዝተሰለፍ ኩሉ ናይ ብሓቂ እንኳዕ እዚኣ መልሲ መፀት ናይ ብሓቂ ደስ ዘብል መልሲ ቅኑዕ ዝኾነ መልሲ ኣብዚኣ ግን ነራ ምናልባት ነገራትካ ሓንቲ ሶሎ ሚድያ ዝገበራ ቆሪፆም ዘመሓላልፍዋ ቪድዮስ ከ እንታይ መዓት ወረደና ወደይ እንታይ ሞታይ ዳ ዝዳ ሞ ሰልጠነ ዳ እንታይ ማለት እዩ ነቶም ጀጋኑ እንዳወሰደስ ንስዳ መውሳድ ኣብይዎ ማለት እዩ እዚያ ዝረብያ ሰዓትኒ ሰልጠነ ነቶም ካልእ እንዳወሰዶም ተጋሪኦም እንዳበሉ ማለት እዩ ተሰቂያ እዚ ሓቂ ተሰቂያ ናይ ብሓቂ زي ما تي كستاي نابلد وزلو ناخذ يدي وسودو ينيو نتلعب سفر ازيا صراحه انا وين ريايا تاع ارسي مسمعكو كيد ريايسي مسرا هوغن عرفت هذا فيلمي تغلال لك على ارسي زاربيري بتد ما نايتم اوداتنا والدن كا وانت هيز فيلم زي فزينكا زي تحاز كمي غير زي تحازيله نو وحي راخون نزز ارسي مسمعو كيده بتارسا سيرش غير مسراخوس زي تحاز ስለዚህ ገለ ነገር አለ ነው ዘይ ራሆ ማለትዩ ወይ ውን አልዮም ሎ ትክፋል ማለት ይለገዲፈያ እንተኾነ እዚ ዳይሬክተር ዝብሎ ዘሎ ሕጂ ሓቂ ንሱ ዝሰርሓ ኮምፕሊትሊ ካልእ ስቶሪ ዝነበረ ነዚ ናይ ግብረ ሰዶም ግን ከመይ ገይሮም ከም ዘተኣታት ወይ ፈልጥዮም ኣብ ናይ ቆልዑ ቪድዮ ከመይ ጌርካ እቱ ተብል ኣብዚ ናይ ኤርትራ ብለኩም ያለው ኣብዚ ናይ ደገ ከመይ ገይሮም ንቆልዑ ኮምፕሊትሊ ኣብ ብዘይ ክትግምቶ ዘይትኽእል መንገዲ ገይሮም ይእትዎ ሶፊስቲኬሽን ዘለዎ ኩነታት እዩ ዝኻ ነቲ ህዝቢ ንምልምማድ ብፍላይ ድማ ንኤርትራውያን ሓንጎሎም ንምጥምዛዝ ኣብ ሕብረተሰብ ኒዮ ደረጃ ከመይ ጌርካ ክፅልዎ ትኽእል ውራይልካ ዝተገበረ ምዃኑ ሕጂ ዝበርሃልካ እቶም ኤርትራውያን ኣክተራት ወላቲ መንግስቲ ኤርትራ ዘይተቆፃፀረን ይብል ከመይ ገይሩ ይቆፃፀረን እዚ ጉዳይ እዚ ኣብ ኤርትራ ተሰሪሐ ከም ዘይኮነ ፍሉጥ ወላ እውን እንተ ኣብ ኤርትራ ተሰሪሑ እንተዘይሩ እውን ክፈልጥዎ ይክእሉን እዮም ምክንያቱ ነቶም ዳይሬክተራትን ነቶም ተዋሳእትን እቶም ክፋል ተዋሳእትን ነዚ ዝገበሩ ኤርትራ ኣብ ኤርትራ ኣሎ እዚ ዝወዲ ንዑ ኣክት ክገብር ፀንሐ ንሪኦ ፀናሕና ኣብ ኤርትራ ከም ዘሎ ፍሉጥ እዩ ግን እቶም ዝበዝሑ ተዋሳእቲ ኣብዚ ጉዳይ እዚ ከይተረድኦም ኢዶም ክሓውፅኦም ዝኽእሉ እተን ኣዋልድ ምስኡ ዝሰርሓ ገለመለ ኣፍኮርስ ምስኡ እየን ሰሪሐን ዘለዋ ንሳተን ንሰን ክምልሳሉ ክንፅበይና ህዝቢ ኤርትራ ግን ሓደ ተሪር ዝኾነ ግብረ መልሲ ነዚ ስራሕ እዚ ብምሃቡ ፅቡቅ ኮይኑ ረኺበ ያነ እቶም ሰባት ያቶም እንታይ ዓይነት ፍርዲ ክወርዶም እዩ ንዖም ዝምልከት ነቲ መንግስቲ ዝምልከት እዩ ብዛዕባ ክዛረባ ይደልን እየ ኣነ ከም ዜጋ ኤርትራዊ ግን ንስኻ ወይ ንስኺ ነዚ ቻነል ትከታተል ዘለኻ ከምዚ ስራሕ ንከይተዓባበ ኩሉ ዝከኣለና ክንገብር ኣለና ክንሪኦ የብልናን ሸር ክንገብሮ የብልናን ናብ ካልእ ከነመሓላልፎ የብልናን እዚ ነቲ ንሕና ክንገብሮ ንኽእል እቲ ቻነል ነዚ ገይሩ ሰብ ተዘይርይዎ እኮ ዝገብሮ የብሉ እቲ ፀገም ግን ናይ ብዕልግና ናይ ሕማቕ ነገርን ሰይጣናዊ ሓይሊ ስለ ዘሎ ከምዚ ይረአዩ ዝኸውን ክፈርዩ ዘይብሉ እምበር ተፈርዩ ሰብ ክሪኦ ከም ዝኽእል እዩ ፍሉጥ እዩ ምክንያቱ ሰይጣናዊ ሓይሊ ስለ ዘሎ ሰሓብነት ክእለት ኣለዎ እምበር ክንተሓስብካዮ ገነት ምሉእ መዓት ኣግራብ ከለዎ ካብዛ ገረብ እዚኣ ጥራይ ትብልዑ ተባሂሎም ከለዎ ዝበልዑ እንታይ ድዩ እታይ ትግበራ ዝተባሃልካ ሸይጣናዊ ሓይሊ ስለ ዘለዋ ናብ ኣገፅካ እያ ትስዕበካ ገለ ነገር ከም ዘለዋ ይትገብረካ ስለዚ እዚ ነገራት እዚ ክፈሪ ተጀሚሩ ሰብ ክሪኦ እዩ ስለዚ ከምዘይፈሪ ወይ እውን ንዑ ዘፍርዩ ዘለዉ ክጥንቀቑ ከም ዘለዎም ክንገር ክኽእል ኣለዎ እዚኣ ጥራይ ናተይ ለበዋ ብዙሕ ፅሒፍኩም ለይ ግብረ መልሲ ዘይትበሉ ይበሉ እያ ቅድሚ ሕጂ እውን ደጊመ ግብረ መልሲ ይበሉ ኣለኹ ካብዚ ብከምዚ መንገዲ ካብ ንውድኦ ግን ብጥዑም መንገዲ ክንውድኦ ኣርቲስት ናይ ኤርትራ ኩሎም ከምዚኦም ገለ ኢሉ ጀነራላይዝ ዝገብር ሰብ ስለ ዘሎ ነዚኣ እስክንስማዕ كلكم فتوتي كلكم تعذبتي كابا سمرا خويني زاملخ نسللكم زلكو ويكا بوست غبرعي سلازي بتعمي كل معي سبورت غبرو زلكم ويت كومنت تصحبلي زلكم كله على انستغرام على تيك توك على يوتيوب على فيسبوك كل زكاتلو بتعمي يتحقس زلهم تعمي تصحبوا كومنت تعمي معي على تسرحي زدقفني وتحجزنني مو ስለዚህ ኩሉ ግዜ ኮመንትናትኩም አይፍል መቸም ኣብ ከምዝናተይ ዕድመ ዘለኹም ሰባት ኤልሳ ክዳነ ሄለን መለስ ካልኦት ዓበይቲ ደረፍቲ ክትሪኡ ከለኹም ብዙሕ ጠብላሕታታት ከም ዘለኩም ፍሉጥ እዩ ደርፍታት ናቶም ዘዕበየና ዘጎበዘና እዩ ነይሩ በዓላነ ማለት እዩ ስለዚ በዓል ኤልሳ ክዳነ ዘውፅዎ ቪድዮታት ከም ክንርኢ ከለና ሼር ንክንገብሮ ዓብ ሓጎስ ይስምዓና በዓል ኤልሳ ክዳነ ክተባብዓሉ ዝኽእላ ናብ ዝለዓለ ዘይበፅሖ ደረጃ ናይ ስነ ጥበብ እኳ የለነን ድዩ ግን ኩሉ ግዜ ድማ ምትብባዕ የድልዮ
ምክንያቱ እዚኣተን ዓበይቲ ስነ ጥበብ ካብ ቃልሲ ጀሚረን ወለድ ትብል ደርፍና ኤልሳ ክዳነሲ ብምንታይ ንክንገልፃ ንኽእል ክሳብ ሎሚ መቆረቱን ጣዕሙን ዘይሃስስ ደርፍታት ብዙሕ ደርፍታት እዚ ዓለም እንታይ ጉዳ ዝብል ብፍላይ ፖለቲካዊ ዓውዲ ዘበርከተቶ ስራሕ ዝግብኦ ክብሪ ክረክብ ኣይክእልን ማለት መወዳእታ የብሉን እቲ ክብሪ ስለዚ እዛ መልእኽቲ እዚኣ ሕልፍ ክብል ከለኹ ረኺበያ ንስኻትኩም እውን ክብርናትኩም ምስጋና ኮሜንት ንሄለ መለስ ንኤልሳ ክዳነ ክፅሕፉ ኣብዚ ቻነለይ እውን ናይ ሆፕ ከም ገለ ኢሎም ተብፂሖማ ናይ ኩልና ደገፍ ከም ዘለዋ ኣጆኸ ኤልሳ ክዳነ ብሕጂ ዝበፅሐ ብኩዑን ብሉፅን ስራሕ ክሰርሐልና ተስፋ ንገብር ካባኻትክን ናትክን ኣርኣያ ድማ ነተን ንኣሽቱ ወለዶ ፅልዋ ንኩሉ ዝያዳ ፃዕሪ ንክግበር ኣብ ኤርትራ ዘለዋሉ ድማ ነቶም ንኣሽቱ ወለዶ ኣርኣያ ንክኾንኦም ከምኡውን ሞራላዊ ኮምፓስ ናቶም ከስተኻኽሉ ምክንያቱ ነዊሕ ዓመታት ኣብ ቅድሚ ህዝቢ ብትክክለኛ ስራሓት ብኣከዳድነ እንድዩ ብኣካይደ እንድዩ ነዊሕ እዋን ኣብነታዊ ስራሕ ዝሰርሐ ነይረን ስለዚ ንኣሽቱ ስነ ጥበበኛታት ንበዓል ሄለን መለስ በዓል ኤልሳ ክዳነ ሪኦም ተኸይዶም ኣብቲ ስነ ጥበባዊ ስራሓቶም ፅቡቅ ዝኾነ ስራሕ ክሰርሑ ይኽእሉ እናበልኩ በዚያ ክዛዝማ ይደሊ ላይክ ምግባር ሰፖርት ምግባር ናትኩም ርእቶ ምግዳፍ ንኤልሳ ክዳነ ድማ ኮሜንትኩም ኩሉ እየ ዘንብበ ኢላትልኩም ሃየ ኣተባብዕዋ ነቲ ኩሉ ዝገበረቶ በዚ ኮሜንት ጌርና እኳ ጥራይ እኹል ኣይኮነን ግን ንሱ እውን እቲ ክንገብሮ ንኽእል ንሱ ስለዝኾነ ክንገብረላ ይምሕፀን ኣብ ልዕሊ ኤርትራውነት ዝግበር ዘሎ ፈተነታት ድማ ብኩሉ ዓቕምና ክምክቶ ኣለና እናበልኩ ናይ ሎማ ርሳብ ዝጉዴ ኣብ ካልእ ክሳብ ንራኸብ ድሓን ኩኑ ምዝያ ንኤርትራውነት እተጉልሕ ደርፊ ድማ ገፈኩም እየ خصصنا ويتقدلي أنت قويطفنا أنا انتلك أيكونن بتعنا زنق فتحي زغنعك خمقنا أنا يبل أنت أنا خصصنا أنا يبل أنت إريتراوي أنا يبل سبب مرهاوي أنا يبلون أبس أنا يبل قوزن كمان نصا أنا انتلك لوري مع سكوين وصار تفالين كان بخاب برد بفراسة سعر كايهم بخاب وشت انددق حقنات كعبي أنا بتحبن أنت حد لبي كلونات كعبي أنا تقع يبلون أبسة قواسي كمان بسة أنت إريتراوي سببا مرحاوي أنا تقع يبلون أبسة قواسي كمان بسة قويتا قدي أنت قويتا فنان أنا تلك سايكونن متعنان زنق فتحي زغنعك خمقنان أنا يبل أنت نخصصنا قويتا قدي أنت قويتا فنان أنا تلك سايكونن متعنان زنق فتحي زغنعك خمقنان أنا يبل أنت نخصصنا أنا يبل أنت إريتراوي أنا يبل سببا مرهاوي أنا تلك يبلون أبسا أنا يبل قوزن كمان نصا